صوتك سمعته في بتام الحياة كان سنين كل يوم سنين سمعته في بتام الحياة كان سنين كل يوم سنين سلام سلام تخاتلتي مدبنا هير تي في شو كم توترو ونايك التسمون مدبنا لومي عن وحبيلنا في سلسة سونا بمنزعنا يقريتنا حتتنا لومون كم تلمور حدش ناقر كم تلمور وكايب لكم ني بلوز ناقر زتفلي ناقر لومون حيز لكم قريبا لهو ازي مدب عارت نهير تي في شو منستريم سلازي كلها كم تخاتلتي نيز مدلزي كسعمو الدعتا مسانا هدسانحو نزي سامعو كسامعو شير كتبلوو بخبر الأدمكو لو محيزة لكم حيزة ما تزيزة لكم مجم
ቅድም ይልኩም በመዝሙሩ ክትላለ ይወጸኒሕኩም ኣለኹም ሰኒቱ ኩሉ ዮም ሰኒ ክብለና ፀኒሑ ኩሉ ግዜ ሰናይ እግዚኣብሔር ኩሉ ግዜ ንዓና ሰናይ ምዃኖ ትግረ ናብ ትግርኛ ስለ ዝቐርብ እንዳተረዳእኒ ከምለኽ ፀኒሐ እንታይ ማለት ምዃኑን እንታይ ከመይ ይመስልን ናብ ወልድሽ ሓውና እንቋዕ ድሓን መፃኻ ርእሲ ከዓ ክተላልየና ኢኻ ምስ ዝፀንሐ መዝሙራ ተሓሒዝካ ገለ ክትብለና ኢኻ። ሰላም ንዓኹም ኩላትኩም ኣሕዋተይ ኣነ ወልዲ ሰሎሙን ይበሃል። መጀመርታ ነቲ ኩሉ ዝኽእል ኣምላኸ የመስግኖ ጥራይ ዘይጠፋና ፀጋ እግዚኣብሔር ይብል ናይ እግዚኣብሔር ቃል። ስለዚ ምሕረት ኣምላኽ ብዝሕለይ ሎሚ ድማ ኣምላኽ ፀጉ ኣብዝሕለይ ዕድል ልማርኽ ይበ ክሳብዛ መዓልቲ እዚኣ ብሂወት ኣለኹ ሞ ንኣምላኸ የመስግኖ። ብምቕፃል ንሳሪ ሓፍተይ ታንኪ ዩ ስለቲ ዕድመ ከምኡውን ናሄር ፋምሊሽ ፋሚሊ ቲቪ ኩላትኩም ካብ ልቢ የመስግነኩም። ከምኡውን ኩላትኩም ኦንላይን ትከታተሉና ዘለኹም ኣነ ወልድሽ ሰሎሙን ይበሃል። ኣብ ኤርትራ ተወሊደ ሻም ናይ ወዲአ ታሸዕከ ወዳኹ ካብ ኤርትራ ውፅአ 11 12 ድማ ኣብ ካምቦኒ ሱዳን ወዲአ ማለት እዩ። ኣብዚ ዓዲ ድማ ብቀዳማይ ዲግሪ ፋይናንስን ኣካውንቲንግ ወዲአ ሕጂ ከም ኣካውንታንት ኮይነ ኣብ ሎንደን ዝስርሕ ኣለኹ። በዓል ሓዳር ኣብ ክልተ ቆልዐ ኣብቲ መንፈሳዊ መዳይ ድማ ከምቲ ክትሰምዕዎ ፀናሕኹም ሰኒቱ ሞላየ ሰኒቱ ብትግሪ ማለት እዩ ኣምላኸይ ሰናይ ዝብል ኣብ መዝሙር ብትግርኛ ማለት ብናይ ኣገልግሎት መዝሙር ኣብ ቤት ኣምላኽ የገልግል ከምኡ ውን ብወንጌል ጥቕስታት ብትግረ ብትግርኛ ብእንግሊሽ ብኣምሓርኛ ልዕሊ ሽሕ ዝኸውን ብዝተፈላለዩ ቋንቋዝተጠቐሰ ቋንቋታት ማለት እዩ ኣብ ፌስቡክ ንህዝበይ ንምፅንናዕ ብዝሓለፈ ዓመታት ይነጥፍ ሕጂ ከዓ ይነጥፍ ኣለኹ። ከምኡውን ምስ መንእሰያት ማለት እዩ መንእሰያት ንምትብባዕ ንምፅንናዕ ዝኸውን እየ ዝበልክዎ ኣብ ኩሉ ይሕግዝ ማለት እዩ። ኣብ ማእኸል እቲ ዝፈትዎ ሕብረተሰብ እየ ዝቕመጥ ዘንቀሳቀስ ዘቅትን ዝወፅእ ድማ ማለት እዩ። ደስ ዝብል ሓሳብ እዩ። እስኪ እዚ መዝሙር ክረኽብዎ ንዝደልዩ እዛ መዝሙር ናይ መንያ ኣበይ ትርከብ ነዝብሉ እዛ መዝሙር ኣበይ ክረኽብዋ ክእሉ መዛሙር ካልእ ከለካ ዶስ ክገለበለና? ያ እዚኣ መዝሙር ኣብ ዩቱብ ኣላ እንደን ካልእ መዝሙር ካሓንቲኻ የሱስ ኩሉ ላቐድር የሱስ ይኩሉ ዝኽእል ትብሉን ካልእ ኣላ ኣነን ቤተይን ትብል እውን ኣሎኣብ ዩቱብ ማለት እዩ። ካልእ ብሲዲ መጠን ቀጣም በቲ ዝነበረኒ ካልእ ከውፅኦ ይከኣልኩም ተዳለ ወይ ደይወፀ ኣሎ እምበር ኣለኒ ብዙሕ ማለት እዩ። እዚአን ኣብ ናይ ፓብሊክ ድሞይን ኣላውን እና ሓቡ በዚ ክትተሓባበርና ይሒ እታ ዌብሳይት ረኪብካ ኣብ ታሕቲ ክትገብርሎ ብዝተካኣለኩም መጠን ከምዚ ኢሎም ክወፅእ ከለዎ ኣሕዋትና ነቲ ዘለዎም ዌብሳይት ርኢኹም ሳብስክራይብ ክትገብርዎ ክትድግፍዎም ብፀሎትኩም ክተበራትዕዎም ነተባባዓኩም ንሕና እውን ምክንያቱ እቲ ካብኦም ክንወስዶ ዘለና ከለው ንውሰዶ ምስ ጎደ ዋው ከምዚ ነይርዎ ዘይኮነ ከሎ ኢካ ካብኡ ትወስዶና ከምዚ ዝበለ ክቡር ፀጋ ዘለዎም ኣሕዋት ኣብ ማእከልና ኣለው ሃሰስ በልዎ ዌብሳይቶም እናርኣኹም ክቡር ሓሰብ ትብል ዌብሳይት ኣላትካ ሰሊሓው ወልድሽ ሓወይ የቅሪታ ያ እወ ክቡር ሓሳብ ትብል ክቡር ሓሳብ ዶትኮም ዝብል ማለት እዩ ዌብሳይት ኣላ ከምኡውን ኣብ ዩቱብ ቻነል ማለት እዩ። ዕላማ ድማ ንህዝብና ንምፅናዕ ንምትብባዕ ዝበልኩ ሓሳባት ፅሑፋትን ብግጥሚ ብዝተፈላለዩ ካልእ እውን ከም ፕረዘንቴሽን ሓፀርቲ ትምህርትታትን ዝሓዘለ ንኣዊ ከምኡ ኤም ዝገበረ ይቲ ኣብ ዩቱብ ኣሎ ማለት እዩ። እና ካብቲ ክቡር ሓሳብ ገለ ድማ ገለ ወሳቢልካልና ኣለካ እዛ መፅሓፍ እዚኣ ንዝሪኣ ዘበለ ኩሉ ምሉእ ምፅንናዕ ትብል መፅሓፍ ትረኣየኩም እንተደያለያ ክቡራት ተከታትልቲ ምሉእ ምፅንናዕ ትብል መፅሓፍ ፅሒፉሎ ኣብ ኤድመንተን ኣብ ኢደይ በፂሓላ ኣብ ኤድመንተን ዘለኹም በዚ ክትረኽብዋ ትኽእል ኢኹም ብዌብሳይት ክትረኽብዋ ትኽእሉ ካብ ኣማዞን ካብ ዝተፈላለየ ኣድራሻ ከቐምጠልኩም ዩዳሕራይ ክትረኽብዋ ትኽእሉ ኢኹም። እዛ ምሉእ ምፅንናዕ እንታይ እያ ምስጢራ ስለምንታይ ካ ፅሒፍካ እያ መፅሓፍ ኣፀሓሕፋካ ከመይ ስከ ገለበለና ወርሽሓወ እሺ ያ
يا تاع مولو مصنع تبل قدمي سلستور هي أربعة قريب له بلا وسيا مالتي اوف كورس مزخلو ناي كورونا ناي قلب بزح بدهاتات يقات حالو اغزابير كن لعلو خلي املاقنا هنا سوفريني مالتي سلطون سلازغونه وسيا مالتي اتي كندي علامه ناي زعما صحف دماني تي مولو مصنع عزبل اتي مصنع عزبل كابتي كومفورت بي انجلش كوينو بغريق دما باراكليسيس بلو زرماني ሐደ ሰብ ውሽጣዊ ቃንዛ ንዘለካ ካብኡ ክትፍወስ ከለካ ካብኡ ክትጥዕ ከለካ የስምዕ ብምቕፃል ድማ ምሕያል ምብርታዕ ድማ ማለት እዩ እቲ ሙሉእ ኣብቲ ናይ እንግሊሽ ፐርፌክት እዩ ዝብሎ ኣብ ግብረ ሃርያ 36 ርኢና ድማ ብኡ ምእማን ድማ ነዚ ትርእይዎ ዘለኹም ሙሉእ ጥዕና ሃበቶ ይብል ማለት እዩ ስለዚ እቲ ሙሉእ ምፅንናዕ ንህዝቢ ማለት ብዝተፈላለዩ ኣብ ሂወቶም ተተንከፉ ንዕኦም ንምፅንናዕ ንምብርታዕ እያ ተፃሒፋ ተቐንዲ ዕላማ ቀዳማይ ዕላማ ድማ ብሓዘን ማለት ብሓዘን ብጓሃይ ብፍላይ ድማ ብሞት ናይ ኣቦ ናይ ኣደ ዝሓዝኑ ዘለዉ ንዕኦም ንምፅንናዕ እያ እቲ ካልኣይ ዕላማ ድማ ንክሕግዙ ዝኽእሉ ሰባት ማለት እዩ ማለት ኣብዛ ኣብ ልቦም ሲ ፍቅሪ ዘለዎም ለውሃት ዘለዎም ሰባት ንካልኦት ንዝሓዘነ ሰብ ስ ክተፃናንዖ ቀሊል ኣይኮነን ምክንያቱ ዝጓሃየ ሰብ ኦረዲ ብብዙሕ ነገር ተተንኪፉ ስለ ዘሎ ጥበብ የድልዮ መርሒት ናይ መንፈስ ቅዱስ የድልዮ ፀሎት የድልዮ ማለት ስለዚ ንዕኦም ድማ ከም መምርሒት ወይ ክትሕግዝ እዩ ትካልኣይ ዕላማ እቲ ሳልሳይ ድማ ኣቓልቦ ንምምፃይ ማለት እዩ ካባይ ጀሚረ ማለት ካብ ሂወተይ እዚ ሕጂ ዘሎ ጀነሬሽን ብባሕሪ ብምድሪ በዳ ክሳብ እዛ ሰዓት እዚኣ እውን ከምቲ ኩላትና ንፈልጦ ብቅርና ኣፍሪቃ ዘሎ ውግእ ወረ ውግእ ብብዙሕ ዝሓለፍ ዘሎ ህዝብና ማለት እዩ እቲ ዝሓለፎ ጎደና ቀሊል ስለዘይኮነ ንዕኡ ኣቓልቦ ንምምፃእ እያ ተፃሒፋ ማለት እዩ ማለት ከም ደቂ ሰባት ኣብዛ ምድሪ ክሳብ ዘለና ብብዙሕ ኢና ንሓልፍ ወላ ቃል ኣምላኽ ኣብ ዮብ 7 ሓደ እንታይ ይብል ንሰብ ምንባር ኣብዛ ምድሪ ሰልፊ ይብሎ ማለት እዩ ዮሃንስ 6:33 ተሪእና ድማ ኣብ ዓለም ሲ ፀበብ ኣለኩም ግና ኸ ኣጆኹም ኣነ ንዓለም ስዒደያ ይብለና ማለት እዩ ስለዚ ኣብዚ ዓለም ክሳብ ዘለና ብብዙሕ ኢና ንሓልፍ ማለት እዩ ከም ተቐዲሞ ዝበልክዎ ብሞት ናይቲ ነፍቅሮ ሰብ ናይ ኣደ ክኸውን ይኽእል ናይ ኣቦ ናይ ሓዊ ናይ ጎረቤት ናይ መሳርሕቲ ከምኡ ውን ብስደት ብፍትሕ ብሕማም ብዝተፈላለየ ንጉዳእ ኢና እሞ እቲ ኣብ ውሽጥና ዝተርፍ መጉዳእቲ ድማ እንተዘይተፈወሱ ውሽጥና ድማ እንተዘይተፀናኒዑ ክጎዳእና ስለዝኽእል ነዚ ኣቓልቦ ንምምፃእ እዩ ማለት እዩ ሳልሳይ ዕላማ ምክንያቱ ከም ሕብረተሰብ ብዙሕ እኮ ብዙሕ ዝሓለፍና እንተኮንና ግን ብዙሕ ሓገዝ ዘድልየና ድማ ኢና ማለት ስለዚ ሓደ ሰብ ድማ ዝሓዘነ ዝጓሃየ ካብ ብዙሕ ዓይነት ፈውሲ ክረክብ ዘለዎ ኣቓልቦ ንምምፃእ እያ ማለት እዩ ክብን ኣምላኽ ይኹም ነዚ ሓዘነ ሰብሲ ወላ ፅንዓት ይሃብካ ክትብሎ ኢልካ ከድካስ ጎደካዮ ትወፅእ ኢኻ ሕጂ ትምፅንናዕ ግን እቲ ዝሓለፈ ብኡ ግን ዝያዳ እዩ ከፀናንዕ ዓቕሚ ዘለዎ ምክንያቱ እቲ ዝጎድኦ ባህሪ እንታይ ዓይነት እዩ ኣሸጊዎ እንታይ ዓይነት ምቁራፅ ኣብዎ ስለዝፈልጥ ኣብ ቦታ እቲ ዝተጎድአ ኮይኑ ቦታ ክሰርሕ ዓብ ዕድል ኣለዎ ዓብይ ኣጋጣሚ ኣለዎ ንስኻውን ምስ ዝተተሓሓዘ ሂወት ዘለካ ትመስል ኣብቲ መጀመርያ ፔጅ ኣቕሚጥካዮ ዘለካ በዚ ከምዚ ዝሓለፍካ ኢኻ እስኪ ገለበለና ብዛዕባኡ ያ ሓቂ ኣነ ከምቲ መብዛሕትኡ ኤርትራዊ ወይ መንእስያት ናይ ኤርትራ ካብ ኤርትራ ብንእስነተ ወፅየ ኣብ ድሕሪቲ ከቢድ ጉዕዞ ናይ ምድረበዳን ናይ ባሕርን ኣብ ዓዲ እንግሊዝ ምስ ኣተኹ ድሕሪ ዓመት ማለት እዩ ማለሲ ወላዲተይ ካብዚ ዓለም ተፈለያ ማለት እዩ ድሕሪ ዓመት ድማ ከምኡ ኣቦይ ማለት እዩ ኣብቲ እዋንቲ ድማ ማለት ካብ ኣውትሳይድ ካብ ሎንዶን ወፃኢ ይቕመጥ እየ ነይረ ወረቀት እውን ኣይነበረኒን ማለት ልዕሊ 10 ዓመት ኣብዚ ዓዲ ወረቀት ስለዘይነበረኒ ንመጀመርታ ግዜ ድማ ሓዘን እየ ኣብ ሂወት ኣጋጢምኒ ማለት እዩ ስለዚ ንብዙሕ ዓመታት ሃሲኒ ማለት እዩ ምክንያቱ ሓዘን ብስምዒት ዝግለፅ ኮይኑ ኣብ ውሽጢ ዝሰርፍ ሳምታይምስ ክትገልፆ ዝከብት ኣዝዩ ከቢድ ማለት እዩ ንብዙሕ እዋን ድማ
ኣምላኽ ረድእኒ ተፈዊሰ ኣብ ምፅንናዕ በፂሐ ማለት እዩ ኣብኡ ምስ በፃሕኹ ድማኒ ልክዕ ከምቲ ሓደ ሰብ ፈውሲ ምስ ረኸበ ስቕ ዘይብል ኣነ ድማ ፈውሲ ምስ ረኸብክዋ እታብ ምፅንናዕ ምስ ረኸብክዋ ዝሓለፈ 10 ዓመታት ማለት እዩ እቲ ኩሉ ዝገብሮ ዝነበርኩ ምንቅስቃሳት ንሓንቲ ዕላማ እዩ ማለት እዩ ዋላ ኣብቲ ናተይ ፌስቡክ እንድሕር ከድና ርእናዮ ማይ ቪዥን ዝብል ኣሎ ንሱ ድማኒ በቃ ንስ ደቂ ሰባት ንዝረኸብኮ ሰብ ብዘይገድስ ፃዕራ ይኹን ፀሊም ይኹን ሓበሻ ይኹን ዝኾነ ማለት እዩ ኢንካሬጅ ነበር ንምትብባዕ ንምፅንናዕ ናተይረኣዩ ነይሩ ንኸምኡ ድማ ይነጥፍ ነይረ ማለት እዚ ብመዝሙር ይግለፅ ነይሩ ብግጥምታት ከምኡውን ከምቲ ቀዲመ ዝበልክዎ ብዙሕ ዓይነት ጥቕስታት ሰሪሐ ማለት እዩ እዚ ጥቕስታት እዚ ድማ ፕሪንት ገይረ ዝተፈላለዩ ዓይነት ፕሪንት ገይረ ብነፃ ማለት እዩ ኣብ እዳትረይ እንዳኸትኩ እዳባቡር እዳኸትኩ ቤተክርስትያን እዳኸትኩ ኮታስ ክሰምዓኒ ክቕበለኒ ዝኽእል ሰብ እንዳኸትኩ ንዝኾነ ሰብ ታፈውሲ ማለትሲ ከምቲ ኣነ ትፈወስክዎ ደቂ ሰባት ክፍወሱ ከምቲ ኣነ ተፀናናዕክዎ ደቂ ሰባት ክትፀናንዑ ስለ ዝደሊ ከምኡ ገብር ነይረ ማለት እዩ ዝሓለፈ ሰለስተ ዓመት ድማ ድሕሪ ክንደይ ማለት እዩ እዛ መፅሓፍ ክፅሕፋ ምስ ወሰንኩ ሰለስተ ዓመትን ፍርዓን ወሲዳትለይ ድሕሪ ብዙሕ ብድሆታት ከቢድ ብድሆታት ድማ ኣምላኽ ረድእኒ ማለት እዩ መፈፀምታ በፂሓስ ኦረዲ ኣብ ኢድ ነበብቲ በፂሓ ብዙሓት ድማ ክምልስለ ጀሚሮም ብዙሓት ድማ ማለት ፅቡቅ ዝኾነ ፊድባክ ይህቡን ኣለዉ ማለት እዩ ክብና ኣምላኽ ስለዚ ያ እቲ ሓዘን ከምቲ ዝበልክዮ ካብ ውሽጠዩ ንዓይ ዘጋጠመኒ እዩ እቲ ንዓይ ዝጎድኣኒ እቲ ንዓይ እንድሕሪ ዝመለሰኒ እቲ ንዓይ ንብዙሕ ነገር ዘቃላዓኒ ንካልኦት ድማ ብከምኡ ምእንቲ ከይሓልፉ ኣብቲ ፍልጠት ድማ ብርሃን ስለ ዘሎ ኣብቲ ሓቂ ድማ ናፅምነት ስለ ዘሎ በቃ እቲ ሓቂ ክትሕግዝ ዝሓዘለት እያ ብምባል በቃ ናብ ኣሕዋተይ ናብቲ ኣነ ዝፈቱ ህዝቢ ዘቕርብካ መፅሓፍ እያ ማለት እዩ ግን ያ ካብ ህወተይ ዝነቐለት እያ ኣምላኽ ባርኽካ ብሓቂ ብዙሕ ግዜ ሰብ ዝሓለፎ ንሸፊንዎ ኢዱ ሓልፍ ኣይገልፆን እዩ ንሕና ከም ህዝቢ ኖትቡክ ምፅሓፍ ወይ ድማ ናትና ሂስትሪ ምፅሓፍ ኣይለመድናን ጀስት ንቅድሜና ኢና ንነብር ማለት እዩ ክሪኦ ከለኹ እቲ ናትካ ግሉፅ መጀመርታ ጌርካ ብኡ ተበጊስካ ካንሰባት ክተፀናንዕ ምትስተኣካ ሓደ ነቲ ክትፅሒፍካዮ ዘለካ ክውንነት ሓቂ ዝገብሮ ወይም ድማ ናይ ብሓቂ ከምቲ ንስኻ ዘፀናንዓካ እግዚኣብሄር ከምኡ ክተፀናንዕ ከምዝተሳእካ ሓቂ ዝገብሮ ካብ ሂወትካ ስለዝብገሲ ቃል ጥራይ ሒዝካ ስለዘይመፃኻ ከምቲ ሃዋርያ ጳውሎስ ዝበሉ እንታይ ኢሉ ብቃልን ብግብርን እምበር ብቃል ጥራይ ኣይመፃናኩም ስለዚ ብሂወት ተምክሮ ስለዝመፃኻ እሞ ከዓ ከምቲ ንስኻ ዝሓለፍካዮ ካልኦት ንከይሓዝኑ ምትሳእካ ቀዳማይ ብጣዕሚ ከመስግነካ ይፈቱ ንና ሄር ቲቪ ሾው ወኪለ ከም ሳራ ከም ኣርት ሚኒስትሪ ከም ና ሄር ቲቪ ሾው በዚ ከመስግነካ ፈቱ ካልኣይ እንተይ ደስ ዝበለትኒ ነገር ኣላ መፅሓፍ ፅሒፍካዮ ብዙሕ ግዜ ጥፍእካሉ ብዙሕ ጉልበታ ጥፍእካሉ ብዙሕ ፋይናንሳ ጥፍእካሉ ኢካ ኣብ ርእሲኡ ካስ እቲ ናይ ምፅንናዕ ልቢ ከም ዘለካ እቲ ድንጋፅካካ ንባዕሉ ኣብ ወፈያ ከዓ ኣበርኪትካዮም ክልተ ነገር ክጥቀም ንህዝቢ ጌርካዮ በቲ ሓደ መፅሓፍ ንዝደሊ መፅሓፍ ኣንቢቡ ክምሃር ጠቂምካዮ ኣንቢቡ ካብቲ መፅሓፍ ገለ በነፊት ክረክብ ሓጊዝካዮ በቲ ሓደ ከዓ እቲ ሽያጥ ናይቲ መፅሓፍ እውን ብዙሕ መፅሕፍቲ ማለት 200 እንተዘይተጋጊ ኣብ ናይ ሞጌ ፔጅ ከም ዝረኣኽዎ ንሽጉራት ኣሕዋት ወፊካዮ ቀሊል ኣይኮነን ከም ክትገብር ከለካ ብዙሕ ዋጋ ከምዝኸፈልካን ብዙሕ ነገር ከምዝሓለፎን ግዜን ከምዝጠፍኦን ርዱእ ኮይኑ እንታይ እዩ ደሪኽካ ነዚ ክትገብር ወይ ከመይ መፂልካ እዚ ሓሳባት እስኪ ብዛዕባ ዝገለበለኒ ያ ፅቡቅ ሕቶ ሰራሕፍተይ ታንኪዩ ያ እቲ ቀዳማይ ብዙሕ ዝተሓትገሉስ ብዙሕ ዘፍቅር ስለዚ ከም ሰብ ብዙሕ ዝሓትገለይ ሰብ እየ ማለት እግዚኣብሔር ምሕረት ገይርለ እዩ ማለት እዩ ልዕሊ ኩሉ ድማ ኣብ ባሕሪ ክመፅእ ከለና ማለት እዩ ዝነበርና መርከብ ሽግር ምስ ኣጋጠማቲ ኢንጂን ፈይል ምስ ገበረ ተባላሸወ በቃ ንሞት ኢና ቀሪብና ነርና ማለት እዩ ኣብቲ ከቢድ እዋን ኣብቲ ከቢድ ፀልማት ተስፋ ዘይብሉ ነገር ማለት እዩ ነይሩ ኣብኡ ክሎ ድማ ኩላትና ነናብ ኣምላኽ ፀሊና ማለት ኣነ እውን ከምኡ ፀልየ ማለት እዩ ዕድል ክበኒ ክወፅእ ካብታ ባሕሪ እግረይሲ ኣብ መሬት ክርግፃስ ንጎይታ የሱስ ለሚኖዮ ማለት እዩ እግዚኣብሔር ድማ ዓብ ስለዝኾነ መሓሪ ስለዝኾነ
እድል ሂብና ማለት መሬት ድማ ረጊፀ ማለት ኣብ ግን ኣብኡ ከለኹ ዝኣተኽዎ ቃል ነይሩ ማለት ንሱ ድማ እንታይ እግዚኣብሔር ኣምላኸ ኢለ እዮ ኣነ ሕጂ መፅእ ኣለኹ ማለት ኣይፈልጥ እንድሕርና ባኻ መፅእ በቃ ብታ መንግስትካ ዘክረኒ ኢለ ማለት እዩ እንድሕሪ ካወፅያ ግን እንድሕሪ ካብዚያ እግረይ ካብዚያ ባሕሪ ተወፅኤ ግን ኢለዮ በቃ ንእስነተይ ስንዓኻ ህበካ ኣለኹ ክኽብረካ ከገልግለካ ኢለዮ ማለት እዩ እዚ ቃል ኣትየ ግን ምስ መፃኹ ኣብ ሮ ዓዲ እንግሊዝ ምስ መፃኹ ግን ከምኡ ይፀንሐንን ካልእ ባሕሪ ፀኒሕኒ ካልእ ማዕበል ፀኒሕኒ ማለት እዩ ምክንያቱ ኢንፋክት ዝቀለለቲ ባሕሪ ነይሩ ይብሎ ነ ምክንያቱ ኣብቲ ባሕሪ ከለኹ ኣይንባዕኹን ኣይበኸኹን ፍርሂ ነይርኒ ከም ሰብ ማለት እዩ ከምቲ ኩሉ ሰብ ፍርሂና ማለት እዩ ምክንያቱ ኣብ ግብ ዝበለ ፀልማት ሞኻታ መርከብ ናብዝን ናብዝን ክትብል ከላ ናበይ ከምቲ ከይ ዘይትፈልጥ ኣዝያ ዘፍርህ ነገር እዩ ማለት እዩ ግን ኣብ እቲ ሞት ናይ ወለደይ ግን ንዓይ ካብኡ ንላዕሊ ብድሆታት ካብኡ ንላዕሊ ቃን ዝኣምፅ ለይ ማለት እዩ ምክንያቱ ሓዘን ኣብ ልበይ ዝግ ምስ በለይ ኣብ ልበይ ስፍራ ምስ ረኸበ ልክዕ ከምታ ታማሓርና እታ መርከብ ብማዕበል ትድፋእ ዝነበረት ሂወተይ ድማኒ ብዘይፈልጦ ናይ ሓዘን ስምዒታት ወይ ድማ ኢሞሽናል ፔይን ክድፋእ ጀሚራ ማለት እዩ ስለዚ ከም ሰብ ድማኒ ብዙሕ ነገር ድማኒ ምሻሎ ከምቲ ቃል ኣተኸወስ ከምኡ ከማን ኣይኮንኩን ማለት እዩ ማለት ጌጋታት ገይረ ግን ኣምላኽ ግን ርድኢ ንዕድል ከዓ ሂብኒ ማለት እዩ ስለዚ እቲ ከምኡ ምግባረይ ንዓይ በቃ ፕሪቪሌጅ ከም ዝገበርኩ ከማን ኣይስማዓንን ኣብውሽ ከማን ስካብን ላዕሊ ዋላ እዛ መፅሓፍ ከማን ሲ ብዙሕ ዋጋ ስለ ዝኮነ እምበር ብኩላ ከማን ብጊፍት ንህዝቢ ኩሉ ዝህብ ኤርትራ ከምቲ ልክዕ መዝሙር ድዩ ዋላ ትጥቕስሪ እዩ ብናፃ ዝህቦ ከምኡ ከማን ደስ ንበለኒ ምክንያቱ እዚ ከማን ክውሕዶ ማለት ልብኻ እንድሕሪ ፍቅሪ ኣለዎ ኮይኑ ምሃብ ማለት ከምዚ ኣይተሓስቦን ኢኻ ከማን ማለት እዩ ስለዚ በዚ ኣጋጣሚ ድማኒ ኣፍኮርስ 2300 ዝኸውን ኣብ ነቶም ኣብ ኢትዮጵያ ዘለው ማለት ንዕኦም ንሞጌ ሚኒስትሪ ምክንያቱ በዛ ኣጋጣሚ እዚ ድማ ንሞጌ ሓወገ መስግኖ ይደሊ ምክንያቱ በቲ ዝገብሩ ዘሎ ኣገልግሎት ኣዝዩ ልቢ ዝትንክፍ እዩ በቃ ከምዚኦም ዓይነት መንእስያት ኣብ ማእከልና ኣብ ዝናሃና ዘመን ምህላዎም ድማ ይሕጎስ ማለት ስለዚ ንዕባዕ ኢለ ከዓ ገይረዮ ንዓይ ግን ብጣዕሚ ከም ኣይደኖ ክዛረበሉ ማለት ውሑድ እዩ ኣዝ ውሑድ እዩ ግን ምስቲ ዘሎ ብድሆታት ምስቲ ዘሎ ካልእን ተስፋ ከዓ ይገብር እግዚኣብሄር ኣብ ሂወቶም ክትፀናንዑ በታ መፅሓፍቲ ክትፀናንዑ ማለት እዩ ምክንያቱ ንሓደ ዕላማ እያ ተስየ እዚ መፅሓፍቲ ዋጋ ከም ዘኽፍለኒ ብድሆታት ከም ዘለዎ ፈልጥ ነይረ ኢንፋክት ሳምታይምስ ክትፅሕፍ ከለካ ከም ፀሓፋይ ከማንሲ መን ኣንብቦ ድዩ ኣንብቦን እዩ እንታይ እትፈልጦ ነገር ስ የለን ብእምነት ኢካ ትገብሮ ማለት እዩ ፍርቅ ምስ መፅሓ ክኸውን በቃ ተስፋ ዝቆረፅ ኩሉ እዋን እውን ነይሩ ማለት እዩ ንምንታይ ከፅሑፍ ኣለኩ ዝበል ኩሉ እዋን ነይሩ ግን ሕጂ ግን ከምዚ ክትበፅሕ ከላ ሰብ ኣንቢቡ ክፀናናዕ ከሎ ካልእ እትረፍ ብዛዕባ ክፀናናዕ ሓዘን እንታይ እዩ ጓሂ እንታይ እዩ ሰብ ክሳማዓሲ ዝሓዝን እቲ ፈውስኪ እንታይ ኢሉ ሰባት ነቲ ዘይድፈራ ርእስቲ ምክንያቱ እዚ ጓህ ሓዘን ዝበሃላ ርእስቲ ኣብ ፑልፒት ናይ ቤተክርስትያን ዝስበኽ ኣይኮነን ኣብ ሶሻል ሚድያ ዝለዕላ ርእስቲ ይኮነን መፅሓፍቲ ዋላ ብትግርኛ እውን መፅሓፍቲ የለን ከምኡ ብእንግሊሽ እውን ኣብ ገለገለ ከም ምዕራፍ ጥራይ ከም ዝጠቕስዎ እምበር ሓንቲ ምዕራፍ ገልህብዎ እምበር ዝጥቀስ ኣርእስቲ ይኮነን እዚ ኮይኑ ግን ከም ደቂ ሰባት ቃል ኣምላኽ ንፁር ገይሩ ይነግረናይ ኩላትና ንፈልጦ ሓቂ ድማኒ ኣብዚኣ ንዘለኣለም ዝነብር ሰብ የለን ማለት እዩ እቲ ዝኸበደ ድማ ሓደ ሰብ ልክዕ በቲ ዘጋጠሞ ኩነታት በቲ ልቡ ዝሓዞ ብኡ ካብኡ ከይወፀ ብኡ ተታሒዙ ንዘለኣለም ክሳዕ ኣብዛ ምድሪ ዘሎ ብኡ ክሓልፍ ከሎ እቲ ዝኸበደ እዚ እዩ ዝሕዝን ካዓ እዚ እዩ ግን ካብኡ ንምውፃእ ከዓ እዚ ኩሉ እዛ መፅሓፍቲ ፀሓፋ እዚ ኩሉ ዝግበር ከዓኒ ንኸም እዩ ማለት እዩ ክብሪ ንኣምላኽ ይኹም ዝገርመኒ ስ ከምዚ ትብሎ ዘለካስ ብከምኡ ሓሊፈ ናተይ ርእሱ ዝካለ ታሪክ ኣለዎ ትትንክፈኒ እያ እዛ መፅሓፍ እዚኣ ንምንታይ ከምዚ ቃላት ጥራሕሲ ንሰብ ኣይፀናንዑን ኣምላኽቲ እዚ ፀናኒዑ ትክሳዕ መዓስ ዝብል ከምዚ ዝበልካዮ ትዘይድፈር ቃላት ኢካ ደፊርካዮ ዘለካ ብሓቂ እንታይ ኣሎ ኣነሲ በዚ ዘጋጠመኒ ናይ ኣቦይ ሞማሲ 2,000 ሞይቶ ኣቦይ 2,000 ከይድ ሞይቱ ማለት እዩ ድሕሪ 2,000 ግን ድሕሪ 6 ወርሒ ኣነ ናይ ኣቦይ ሓዘን ፈሊጠ ካብ ሳዋ ማለት እዩ ገዛ ምስገድኩ ገዛ ከማን ሙሉእ መዓልቲ ውዒለስ ድሕሪ
ተነጊረ ክንግር ከለኹ ከምዚ ስምባድ ገይሩለይ ክበኪ ማይ ከኣልኩን ንኽበኪ ወላሲ ከምዚ ዓቕሚ ነበረንን ማለት ብስምባድ ጥራ ሽዑኡ ግን ኣብዚ ከድክዎ ብቦታ ወይ ንዑ ዝምስሊ ተርእ ወይ ከምዚ ዘዘኪረ ከምዚ እውን ሞት ኣሎ ድ እንዳበልኩ ስኢለ ነፍሴ ሲ ሰትላይ ነበረ እቲ ዘገርመኒ ከምዚ ሓንሳብ ሓዚንካ ተቋርፁ ሓዘን ኣይኮነን ኣምላኽ እንትዘ ፀናኒዕካስ ኣብዚ ዓዲ ወላ ምስ መፃኽሳ ኣብ ትምህርቲ ቅድሚ 2 ዓመት ኣርእስቲ ሂቡና መምህርናስ ክንዘራርበሉ ኢሉ ትርእስቲ ሰምፃናየስ ክትን ብኣ ክሓልፍ ነይሩ ነታርእስቲ ሳ ነይራ ብኣ ምስ መፃኹ ክዛረብ ኢለምስ ጀመርኩ ናይ 10 ደቂ ዘረባይ ክዛረብ ነይሩኒ 10 ደቂ ኣይኮነን 2 ደቂ ክዛረባይ ከኣልኩም ብብክያት ምዝራብ ስኢነ በቃ ብብክያት ወዲ እያ ሽዑ ከተንፍስ ኣይከኣልኩም በቃ ዳሓ ሰለስተ መዓልቲ ዳሓ እንዲ ክክብለኒከሎስ ብንብዓት ጥራሕታ ሽሙ ሰለስተ መዓልቲ ከምዚ ወላ ንድሕር ብጥቃይ ንድሕር ይወርዳ ኣሎ ተኣሽሙ ሲ ርእይ ከብለኒከሎስ ከምዚ ክፈርሓኒ ጀሚር ወላ ትመምህርና ባዓሉ ፋይናሊ ኢንካሬጅ ዝገበረንስ ናብ ሶሻል ክኸይድ እዚአን ሶሻል ወርከርስ ኣብ ቤት ትምህርቲ ስለ ዘሎ ናብተን ሶሻል ወርከርስ እዚኣ ኣድራሻ ክትሕግዘኪ ኣኼድኪ ኣዘራርብየን ገለ የለኒ ማለት እዩ ሕጂ ሓደሓደ ግዜ ወላ ኣነ ስትሮንግ ኣነ በቃ ከምዚ ፀኒዐ ኢልካ ዝሓስካዮ እንተኣሽሙ ዝገበርካዮ ተፀናኒዐ ኢልካ ዝወዳእካዮ ሓደሓደ ግዜ ንዕኡ ዝትንክፍ ነገራት ምስ ረከበካ ወላስ ኣይተሓዝነብሉኒ ኣይገድፈካኒ ምክንያቱ ብፍቅሪ ንትፈልጦ ነገር ብፍቅሪ ስድራናስ ብፍቅሪ ኢና ንፈልጦም ብፍቅሪ እዮም ዓብዮም ናና ናይ ስድራ ነገር ብጣዕሚ እዩ ዝጎድኣካ ናይ ትፈልጦ ማሓዛካ ሓውካ ጎርቤትካ ምሳኻ ኣብ ባሕሪ ገዲፍካዮ ዝሓለፍካ ስእሉ ኣይተርፍን ክንደያ ዝተሰብ መሓዙ ስገለገለ ኣብ ናይ ሓዘን መዓልቲ ኣብ 20 ሰነ ብጣዕሚ እዮም ዝጉድኡ ምሳና ዝነበሩ ምስኦም ረጊፆሞም ዝሓለፉ መሓዙቶም መባልዕቶም መሳተይቶም ናይ ከብዶም ናይ ውሽጦም ሕጂ በዚ ሓዘን እዚ ዘይተጎድአ ዳርጋ የና ስጋዕ መዓስ ዝብል እዚ ዝተፈላለዩ ኣርእስታት ስምፀኻዮ ፅምዋ ሓዘንን ተስፋን ዘይተወዳእ ሓዘን ክሳዕ መዓስ ንሓዘን ተዘክሮታት ሓዘን መበለትን ብሩህ መፃእን እንዳበልካ ንኩሉ ዘርዚርካዮ ኣለካ ካብዚ ንስክታ ክትብላ ትደሊ ሓንቲ ሓሳብ በለልና መጀመርታ እቲ ሓዘን ማለት ወላ ብብራይሲቲ ኣባል ይብሎ እዚ ድማኒ እንታይ ማለት እዩ ስምዒት እዩ ነቲ ውሽጢካ ዘሎ ስምዒት ብቃልን ብግብርን ምግላፅ እዩ ዘስምዕ ማለት እዩ እዚ ድማኒ እዚ ድማ ዘኽብዶ ንሓዘን ድማ ስምዒት ስለዝኾነ እዩ ማለት እዩ ኣብ ውሽጢ ዝፍፀም ስለዝኾነ ማለት እዩ ሕጂ ወላ እንተሪእናያ ድማ ኣብ ምልስተ ኢልና ማለት እዩ ዝነበረ እዩ ማለት ንኣብነት ኣቦና ኣብርሃም ብዛዕባ ሰረካ ሓዝን ከሎ ንሪኦ እንደንዳሓር ከዓኒ ኣቦና ያቆብ ከዓኒ ዮሴፍ ወድኻስ ብሕዝም ኣራዊት ተበሊዑ ክብሎ ከሎ ክሓዝን ከሎ ንሪኦ እንደንዳሓር ከዓኒ ባዕሉ እውን ያቆብ ምስ መተ ደቁ ምሻሎ ብምላ ብኩሎም ደቂ እስራኤል ክሓዝንሉ ከለው ንርኢ ኣሮን ክመውት ከሎውን ከምኡ ኣብ ዘህልቁ እንተሪኢና ዘህልቁ 29 ብምላእ ደቂ እስራኤል ኩላ ደቂ እስራኤል ድማ ብኸትሉ ሓዘኑሉ ይብል ማለት እዩ ንሙሴ እውን ከምኡ ማለት እዩ ካልእ እንተሪኢና ድማ ኣስቴር ኣብ መፅሓፍ ኣስቴር ተመፂና ድማ ከምዚ ማርዶካይሲ ብዛዕባ እቲ ሃማን ኣብ ልዕሊ ኣብ ይሁዳውያን ዝሓስቦ ዘሎ ሕማቕ ሓሳብ ናይ ሞት ሓሳብ ምስ ሰምዐ ውሽጡ ጋሃየ ስለዝመልአ ናብ ውሽጢ እታ ከተማ ከይዱስ ዓው ኢሉ በኸየ ይብል ጨደረ ማቅ ተፈዲኑ ማለት እዩ ዳንኤል እውን ብዛዕባ ህዝቡ እቲ ህዝቡ ዝሓልፎ ዝነበረ ስለዘጓሃዮ ብጣዕሚ እሱ ኣብ ፅቡቅ ቦታ እኳ እንተነበረ ኣብ እንዳ ንጉስ እኳ ነብር ተነበረ ልቡ ግን ምስ ህዝቡ ስለዝነበረ ብዛዕባ እቲ ናብራ ናይ ህዝቡ ንልቡ ስለዝሓዞ ብዛዕባኦም ክሓዝን ከሎ ክጉህ ከሎ ንርኢ ዳንኤል ምዕራፍ 10 ካብ 2 ዘሎ ማለት እዩ ኣብ ዮሃንስ ተመፂና ድማ 11 ማለት እዩ ጎይታ የሱስ ብዓብኡ ማለት እዩ ኣልኣዛር ሞተ ንድሕሪ 4 መዓልቲ እቲ ቦታ ምስ በፅሐ ማርያምን ማርታን ክበኸያ ምስ ረኣየን እተን ንዕዕን ከፀናንዕወን ዝመፁ ኩሎም ድማ ክበኪ ምስ ረኣዮም ጎይታ ድማ ደንገፀ ማለት እዩ ስለዚ ጎይታ የሱስ ድማ ነብዐ ይብል ማለት እዩ ጳውሎስ ተሪእና ድማ ዋላ ፊልጲ ማለት ፊልጲ 2 እንተሪእና ካብ 27 ክሳብ 28 ዘሎ ኣምላኽ ዝምፅናዕ ገይሩለይ ኣምላኽ ዝምሕረድ ገይሩ ማለት ብሓቂ ንሱስ ንሞት ቀሪቡ ነይሩ ኢሉ ማለት እዩ
مع يوتيوب جن أم لخص محرز جير إنه نعطر حزن يكون صناعي كان محرز جير لي حزن قبل إلى حزن من أنتي كيوسغني قبل كل نوري مالس لذي نمتعي خمزي لحواتي حزن سي كمزي نوري يكونن مالتي زنبري زبري كمزي بسبب قلة سبعات زقلت كمزي نحمع إن شاء الله ملكتنا هي حارسة حزن كري خلاص ما بي منس لذي بقولي يكونن مالتي دخوم سلزخونة أيكونن حزن نفقري اتخفلو كبر واقعي مالتي أبكر ما أملا خدمة كبري جابير وانت قاقي مزبلا لان تليو أبزا عالم كساب زلنا قن حزني ناقن قهينا قن مثلنا كألو نخل ساعسي كن حزن يكونن جابير زنقر نان تايدا كن حزن كلنا قن مثلنا كمزلو مالتي سلزي of course زلو مين زاربو مستقجي زلو حلي حلفي زبلا زلو خد تامس حف كتبو تحوم قن تسفاي قبر مالتي تقند جن أنت قبل دلي كسام معاس نحزن تبلنا عم نتحجن ع بزعبة قرب نحرك قبل كوينه ما هني صاري أقدم بالخمس لزبل كيو مالتي ما هني زعجي سفحيو أو حدا معرفي ب قال يسأل له جن كم زي حزن مس جمرة بالك كم زي ديدلاين غير كدودة أنا جراي كونن مالتي حدا سبق إذا حزن كأني تناتو من واحد محسار نخاني مسبوزح نقرت تاع حزين مالتي حاله مستيز نبرك كسب مالتي استسبسي ما عرف عندي مسور كبني ركام مالتي كلاي كاني تنات كأمنت كأمالت ما عرف عندي سأب أملخ أمنت على كا مهنياتو وصان الناس اللي زلوا تحبرت مسونفوس كل زل كام مالتي اتصال ساي كاني تروحوا بحجز مالتي حجي أبقله جلس حبرت السب حجز بقولي دكتور كبت خليها أبقله دماني ديك تركبت خليها مالتي بستفل على مهنيات مالتي اتخال خاني ولا تي أقعد أميتات مالتي مالت أما وطن عيت سب مالتي أبعد حجنا عايز مار أزيز خبر نسي غير هيك ألكون كلوجر دبالسي نبرن انتاي يخوينو عندن مشال تصدري ون بتليفون كروبوي كلا يكون مهنياتو حجر سبي تزنبروه مالتي سلزي ناي تليفون اكسس لزينه بره مالتي زغولن بعلو نتاي نتحازن كناوح يغوبري مالتي سلازي حارس معس كسا معس يحازن كنبل كلنا بقى بديدلاين من تخين غوبرو تقند زغدس نتايو كنوح يخليو كحصر خليو تزغدس كن نتايو كمي غيرو تسب نافوسي يبصح بقى خنفوسي تزغدس مالتي مهنياتو سامتايمز ندحر قلطيف كعطي خايو تفويسه ويتصناني عيل كاتغود فوموني دحري تصرف اوان كن يقلقل مالك بستفل على غطاميتات مالك نابنت بعسرا سنه ابع عسرا سنه كخون كله ديو كاب كثر كاب عقل للعلي حزن اوش هاي يفطر مالتي ويتا اتسب زمت الله معلت ديو ويدخون ناي مرع ديو وي انفرساري دغله تذكرتات كخون كله يمصا كامل كم حدش كوينو يمص مالك لذلك قلتيفكا تحزن قعصص يبولن مالتي ستقن زغدسي نتايو اتسب كفوس خلالو الله مالتي بتا حرك تريني اعتنوي خاني حجي كابتيز توزده مصنعتي قال سبات عام كساب كل تعامتي بلو قال خاون لعلي قال خاون تحت تقند قلت حفشا ود السمام علو قل نتايو حدا سبسي ناملو مصنع كبصح كساب كل تعامت كوزدو لي خلي بهال مالتي قال املح دماني نترينايو سامويل بزعبا ساول كحزن كحزن كله كو غو خلو اغزابير نتايلو نمتاي تحزن على خبات زنعكو سبسي نمتاي تحزن على يقولون قلنا حنت حط حاجيتو ناب كتساقرو تغل مالتي ويدما نافوسي ويدما ناب حدا نقدر ناب عاود كتب صح تغل كسا معاسيخا تحزن لي لو مالتي كسا معاسيخا تغهي لو مالتي سلازي اغزابير ون اي تحزن اي تغهايو اي بلنان مالتي كومي بولو نساميل النبي ساميل انا سني يقين دين السبزي نمتاي بزعبو مانياتو ساميل نساول ازيفو توسل زنبره مالتي حجي أملاخ كان عنا أي تحزني بلنان مالتي أي تجهايو of course سب إني خاز زي حزن سب وي سمعت يبلون وي فقري يبلون وي كابكون نت زرحة خونا الله تسب مالت كم زي أبى ألو تازنبر كم زي أبى كحدة تزنبر نتناكر سخ أبلا زي كل جن فكرات لوحات دنقت أبزام ذيك سابزلو يجهيه سب تفلي كمان سي تنبع مالتي سب سي قال جيش كمان تبل ماس لذي أتزقدس جنن تايو كسام معس نحزن زي كونا سي أنا سكفوسي ألاني كفوسي يقبل أني أنت زي كويلو ندحر نويحو أزيو حدا جنيا يزخون مالتي كال ولا ولدنا نتايبلو حزن سي حزن إذا مسيبل مالتي سلزت حزن نبزحو وأنا مسخات سنيحو
كل عينه حمامات ينصالك مالتي منياتو تعنا خا تنكفكايو اتحساسبها خا تنكفكايو امنتك خا تنكفكايو مسبد لك ريليشنشيب ابصرح قادي اب كل نجر صلوه على زمصالك اتو صلوه على محمع سلازغوني اتنا برخا دماني بو قرصي حس مالتي سلازي ناب مع نجر تدفع مالتي حجي مسكمزي اتو عندي كنرد زغبانا انتايو نتي اوشت ايزلو حزن نتي اوشت ايزلو غايسي بغمي يخوص زلو بغمي كفوس زلو إلنا نحسب كلنا شعو ناب مفتح دماء ويدماء ناب فوس قطنا خاء نبصح مالي سلزي ولا انترينا يا مالي ملستي لنا هزبنا انترينا يا بسان كي تزنا برو كينات مالتي ناب نتحجي نعاي اكوتاتي مالتي كلتا اكوتاتي تسوي يوم اندن حتني ونكمو مالتي حتني ونكمو بعال بيتا مالتي تسوي يو سلزي ناب نتحتني اي تمرعوت مالتي بقد حرنا تن 90 حدا نسي كسبو 3 عامد كوم دم ابتن هنا حبرت ترينا يوم نوزح وان نعمتات بقى غنا بحصنتن كله مسوصن ميدا زيت مولسو مالتي غنا نشتغلوا غن تحزن او بلبن مسترفه ميبي سابورت قاس لزير خبا غن حج انت كوين عندك 50 دق سوسا خوينن تدمي ان سي خومي لن حليفونو مالتي غن ازيكم خونس بوني سبسي كفوسي غبوي مالتي املاك خوم كفوس يزلين ناي مالتي ابزه وان وان ترينياون بموت نايت نافكروس بفلاي بزناي بحري ناي مدربرا ناي كوينات بزلو بصفلالي بزحات سبات ولا خبيت املاح ولا امنتيز نبورو اغلغلتيز نبورو تحزن كن ابلبوم سفرام سرخبه مخا سلا زي تفوسو نبزح وان بامصوم سلا تصنحي ناب زيد اللي لمدتا ناب قال يدفؤ موموني كوميلو ميصون سلازي انت تعند انت قبل هذا اللي دلو املاح فواس املاح سلا زخوني حواتي كنفوس يقبعنا يدزرف تو بي هيلد كتفوسي املاخسي بقى فوسسي نولد زوهاب جيفت هيابي مالتي اكزابير كنزل عالم نقول ادمينا ملو بقى بحلفنا تتحيزنا بحزن لبنا تتحيزو فيشغتنا كبسنا هاديمو دمسنا دماني قالاتنا دمالك كمتا زيت قانيت جيتار بقى زربش كومون داخوني لب بقى حما نابراق نبرسي اكزابير فؤاري يكونن مالتي سب كصانانا علو مالتي كنصانانا يغباناي مالتي ولا غل املاح كوميلو اب قدماي تسولنكي 413 سنتاي بلناسي غنا خيلو كمتم تسفازي بلو منتي كي تحازنو يلو بقى يا كمتم تسفازي بلو منتي كي تحازنو سي بزاي فلطت كتقولوس ايدلين يلو سلازي انتي مالتي بقى نزل علم تحازن سي بلكان مالتي ام سوري اغاطمي مونياتو هيوت كما يا مالتي هيوت حصاريا بقى 7 8 دحريس دخام يقول بقى املاح مالتي سلازي ابزن نورو ازي حصير سلازي هنا نتزغط منا بودهوتات كن نتصورنا كن املاح بممصا كنفوس كنطعي يغبانا اي مالتي ابزي اسكي مستني كالتشر عينت حزناتي يلواوتي نابنت ابغيزي موتوم كمزي كدانو سلوم زي زلوا زغبروا زنبروا مماليس كان سبنت نتي حزن كيرسعسي بخمزي تاع عينت حزن كقد صلالو ولا افتا مفواس تبلسل تزارب صنحكاي حجي كحزن تبو يكتب لنا تنحكا افتك حزن تبو ان بالكان دحر نتسبك اخفواس كوينس اتنا حزن زدرهم نغرات انتك غبروا ما نو اسكي قال نشتي كور كتاب حزن تبوي تيلنس بدا حزن تبوي درحكي وسلو امو فوز خاص بعل خاي حزن تصومش اسك قلب لنا يا صبو حتى حجي حزن صبوق يزبلكو اوتي مبكاي تي نبعث صبوق يزبلكو سي مسرح سلازقوني ات از ا بروسس يا حلف سلازلكاي مالتي او مصنع نوح واني تزخبره مالتي حجي ازي بسفيعو ام عرفت شعته نايتا مصحف ملو فوز زبل او قلي يسالخو كن كاب نابنت كمت مسكالتشر زبل كيو مالتي نابنت حجاني قلت ثلاثه معالت مسغوركو بلندن اوف كورس بناي تفال مستنغوركو مالتي ناب دقي خيده مالتي تزغمو تعدي او مسكوتكو دماني تعدي ناي صعادو مبزحتهم صعاريو مسلمتي تشيرش زغورونكم تمعرختو صعاريو نيروم مالتي كل قال وحدات نيروم حبشا سلازي اتناتم كالتشر نتايو كمزي كارديوم دو بخا مالتي سام تايمز اي زارو بوهاني مال كمان مهنياتو እንታይ ከም ዝብሉ ስለዚ ጨንቆም ይምብርህ ማለት ክፋእ ስለዘለው ማይኮንን ማለት ምክንያቱ ይደኖ እንታይ ከም ዝብሉ ማለት እጂ አብገለገለ ድማኒ ክጽልልካ ከጸናነዑካ ትርኢ ማለት ከከምት ናይ ተሰብ ማለት አብናሃና ድማኒ ተአክዩ ሰብ
ብብዝሒ ከማን ምሳ ሓደ ሓዘን እንተኸድናስ ንርኢና ማዓት እዮም በቃ ምስ ካልእ ሕብረተሰብ ክትሪኢ ከለካስ ኣዝዩ ለዋህ ዝኮነ ሕብረተሰብ እዩ ዘለና ማለት እዩ። ምክንያቱ ብዙሓት እዮም ዝመፁ ማለት እዩ። እቲ ቀንዲ ግን እንታይ ክብል ደልየ፣ እቲ ቀንዲ ክንወስዶ ዘለና ግን ማለት እቲ ካልቸር ኣቦትኡ ከሎ ንኣብነት ገለ ሰባት ሰለብሬት እዮም ዝገብርዎ። ሓደ ሰብሲ በቃ ነቲ ዝነበረ ዕድሚ እዩ ሕማቅ ማለት ነቲ ሕማቅ ዘኪሮም ዘይኮኑ ነቲ ሕማቅ ነገር ዘሎ ኩነት ንዑ ዘይኮኑ ዝዝክሩ ሲ ነቲ ዝነበሮ ኢሎም ንዑ ሰለብሬት ይገብርዎ ማለት እዩ። ምሳና ከሎ ሲ ከምዚገይሩ ኢሎም ነቲ ናቱ ክብሪ ይዕቁብዎ ማለት እዩ። ኣብ ገለገለ ሰባት ሕብረተሰብ ከዓኒ ንኣብነት ኣብናሃና ከዓኒ ብፍላይ ኣብቲ መጀመርታ ማለት እዩ ሕጂ ሓዘን ደረጃታት ኣለዎ ኣብቲ ፌስስ ኦፍ ግሪፍ ዝብል ማለት እዩ። እሱ ድማኒ ኣብቲ ሾክ ኣብቲ ናይ ስትራግል ኣብቲ ናይ ምቕባል ዝብል ኣብቲ መፅሓፍ ጠቂሰ ኣለኹ ማለት እዩ። ግን ንሃና ብፍላይ ኣብቲ ናይ መጀመርታ ማለት እዩ ኣብቲ ናይ ስምባዴ ኣብቲ ናይ እዋን ንሃና ሕብረተሰብ ሕጂ ንኣብነት ኣዴታትና ሲ በቃ ፀጉረን ክላፅያ ከለዋ ሓመድ ንድሕሪት ንላዕሊ ክድርበ ከሎ እንደን ገለ ሰብ ብፍላይ ኣወዳት ድማ ነቲ ብቅድሚኦም ዘሎ ክሃርምዎ ብዝተፈላለየ ነቲ ስምዒቶም ክገልፅዎ ትርኢ ማለት እዩ። እዚ ሕጂ ሕማቅ ኣይኮነን ማለት ሲ እቲ ውሽጦም ዘሎ እዮም ዝገልፁ ዘለዎ ማለት እዩ። እቲ ቀንዲ ግን ክሳብ መዓሲ ዘሎ ትሕቶ ማለት እዩ። ንኣብነት ሕጂ ሓንቲ ነራ ዝፈልጣነ ኣማኒት እያ ቤት ኣምላኽ ትኸይድ እያ ኣብያ ተገልግል፣ ግን ኣጋጣሚ ሓፍታ በቃ ንፍዕቲ ሓፍታ ነራታ ጓል 35 ዓመት እያ። ገና ብዙሕ ፕሮጀክትታት ጀሚራ ከላ ንግሆ ደቂሳ ከላ ኣብዓራታስ በቃ ኣይተስእትን ሽዑ። እዚ ድማኒ ነታያ ሓፍቲ ኣዝዩ ከቢድ ነገር ኣምፅላ ማለት እዩ። ከቢድ ዝኮነ ሓዘን ኣምፅላ ንብዙሕ እዋን ድማኒ በቃ ሪኣ ስለ ዝነበርኩ ብቃፃሊ ማለት እዩ። ቤተክርስትያን ተኸይድ እያ ግን ክዳና ከማን ኣይቀየረቶን ማለት እዩ። ክዳና ሲ ብምሉእ ፀሊም እዩ ማለት እዩ። ክዳና ፀሊም፣ ሓንሳ ፀሊም፣ ፀጉራ ኩሉ ግዜ ምስተሸፈነ እዩ ብፀሊም ነገር ንብዙሕ እዋን ማለት እዩ። ዋላ ቤተክርስትያን ተኸደት ማለት እዩ፣ ዋላ እትገዛኣ ማለት እዩ። በዓል ቤታ ከምኡ ደቃ ከምኡ ሕሰቡ ሕጂ ማዘር እንድሕሪ ብፍላይ ኣደ ድማ ኣብ ገዛ እንድሕሪ ቁርብ ሓሚማ ማዘር እንድሕሪ ኣብ ገዛ ዘይተሓጎሰት እቲ ገዛ ከም ገለ እዩ ዝኸውን ማለት እዩ። ናይ ኣደ ሓይሊ ሲ ናይ ኣደ ፀጋ ኣገዳሲ ሕጂ ከምኡ ምዃና ግን ንሳ ጥራሕ ዘይኮነስ ዋላ እቲ ናይቲ ሓዘን መንፈስ ዘኽብሎ ሲ ዋላ ነቲ ገዛ ይዝፀልዎም ነቲ ናብሮኦም እዩ ማለት እዩ። ክብደት ኣሎ ኩሉ ነገር ሲ ይትንክፎም ማለት እዩ። ድሕሪ ብዙሕ እዋን ማለት እዩ ኣነ ብትካል ንማጠን ዛረባ ነይረ ግን ኣብያ ማለት እዩ። ሕጂ ኣፍኮርስ ሓደ ንኣምላኽ እየ ዝፈልጥ ዝብል ዝፅል እየ ዝብል ከምዚ ክትርኢ ከለካ ኣብ ገሊኡ ኣነ ይፍርሃኒ ማለት እዩ። ምክንያቱ ኣብቲ መጀመርታ እዋን ኣነ ሕጂ ክከብድ ንከሎ ኣዝዩ ፅልምት ክብለ ንከሎ ዋላ መግቢ ዘይበልዓሉ እዋን ነይሩ እሞታን ክፍወስ ካብ ዓረተይ ወሪደ ኣብ መሬት ዝድቅሰሉ እዋን ነይሩ እንደን ወላቲ ንባዓት ክሸግርኒ ከሎ ብዙሕ ነገር ሓንቲ ነገር ግን ነራ ንእግዚኣብሔር ደጋጊሙ ዝብሎ ዝነበርኩ ኣብ ቅድሚ ኻስ ደፋር ኮይኑ ከይርከብ ብሎ ነረ ከይደፍረካ ኣነሲ ዘይኮሕዶ ነገር ሳብ ሂወተይ ዝረእኽዎ ነገር ኣሎ ኣምላእዚ ኣምላኽ እዚ ብምድረ ወዳ ሕሊፍኒ ብባሕሪ ብብዙሕ ነገር በቃ ሚራክል ሓወልቲ ኣሎ ኣብ ሂወተይ ኣለኹ ብሎ ዘይክል ኣጋጣሚ ግን ኣብ ከተማ ኣብ ዓዲ እንግሊዝ ኣብ ድበለፀ ዓዲ ሙሉእ ዕድል ዘለዎ ብዙሕ ነገር ክገብር ዝግባኣኒ ሳደልኒ ልበይ ብከምዚ ምስተት ሓዘ ግን ከም ደቂ ሰባት ቀልጢፍና ኢና ነቲ ፅቡቅ ነገር ረሲዕና በቃ በቲ ሕማቅ ነገር ንትሓዝ ማለት እዩ። ደጋጊመ ዝብላ ዝነበርኩ ግን እንታይ ነራ ፀሎተይ እግዚኣብሔር ብሎ ነረ ኣብ ቅድሚ ሃሲ ከይደፍረካ ብሎ ነረ ማለት እዩ። ከይብድለካ በዳሊ ኮይኑ ዋላ ብኣፈይ እኳ እንተዘይበልኩ ልበይሲ በቃ ከይቅየም ሳምታይምስ ከይተረዳእና ዋላ ልብና ምስ ኣምላኽ ይዝቅየም ማለት እዩ። ሩ ከዓ ማለት ሕጂ ኣብ ገለገለ እዋን ነይሩ ይፅል የ ዋላ እንተነባዕ ከሉ ኣብ ገለገለ እዋን ነይሩ ግን ከምዚ ምሻሎ መሰቦካ ንድሕር ኮሪኻ ዋላ ትፈቶ ኮይካ ግን ስቕ ትብል ከምኡ ዓይነት እዋን መዓልታት ከዓ ነይሩ ሳምታይምስ ኣይኖ እግዚኣብሔር ዓብ ምኳኑ ፈልጦ የ ምሻሎ ግን ኣብ ገለገለ እዋን ካዓ ስቕ ዝብለሉ ነይሩ ማለት እዩ። ስለዚ ከምዚ ክንከውን ንኽእል ኢና ግን ናይዚ ሓፍቲ ግን ወይ ናይ ካልኦት እውን ኣለው ልክዕ እንታይ ትኸውን ከይትረዳእካ ልብኻ ይቕየም በቃ ልብኻ ንድሕር ተቀይሙካ ንኣምላኽ ሲ ፍትሓዊ ኮንካ ኢካ ትብሎ ዘለካ ማለት እዩ። እዚ ዘጋጠመ ሶ ሮንግ ጊጋ እዩ ዝዓይነት ኢካ ትብሎ ዘለካ ማለት እዩ። ከምዚ ክከሎ ድማኒ ኣዝዩ ሓደገኛ እዩ ማለት እዩ። ምክንያቱ እግዚኣብሔር ፃድቅ እዩ፣ ኣምላኽ ፃድቅ እዩ፣ ኣይጋገን እግዚኣብሔር። ንሱ ዝሓስበለና ሓሳብ ድማ ኩሉ ግዜ ሓሳብ ድሓን መፈፀምታን ተስፋን ዘለዎ እምበር ናይ ክፉእ ኣይኮነን።
ንሱሲ በቃ ፍጹም ፍትሓዊ ኣምላኽ እዩ ማለት እዩ ሲዑ ናብቲ ሓፍቲ ክመልሰኩም ማለት እዩ እቲ ሓፍቲ ግን ኣብ መወዳእታ ሕብዙ እዋን ናብ ቤተክርስትያን ምስ ከደት ሓንቲ መዓልቲ ግን ሓደ ኣገልጋሊ እንታይ ኢልዋ እግዚኣብሔር ሲ ሓፍቲ ክሲ ምሳ እያ ዘላ ንዓኸ ግን ይኣኽለኪ ኢልዋ ማለት እዩ ይኣኽለኪ ሽዑ ተፈዊሳ እቲ ክዳውንታ ቀይራቶ ትፈውሲ መፅኡ ማለት እዩ ሕጂ ኣምላኽካ ከምኡ እዩ ማለት እዩ ክንሓዝን ኣለና ግን ሓንቲ መዓልቲ ግን ይኣኽለኩም ይብለና እዩ ማለት እዩ ይኣክል ስለዚ ዋይ ብኩሉ ነገር ሲ ክንጥንቀቕ ዘድልየና ካብደና ከሎ ሕማቅ ነገር ክስማዓና ከሎ ሲ በቂ ሓገዝ ክንደሊ ዘለና እንተዘይ ኮይኑ ቀስ ብቀስ ኣለው ሕጂ ንብዙሓት ኣነ ዝፈልጦም ብሰንኪ ከምዚታት ካብ ቤት ኣምላኽ ርሒቆም ካልእ ኣማራፂ ዝወሰዱ ማለት እዩ ስለዚ እታ ሂወትና መዓስያ ትፍተን ሳር ሓፍተይ ኣብ መከራ ከለካ ልክዕ ሂወትካ ኣብ ቀረና መገዲ ኢካ ትረክባ ማለት እዩ ሽዑ ድማ ክትውስን ኣለካ ማለት እዩ ክትከውን ወይስ ካብ ኣምላኽ ክትፍለ ናትካ ዝኾነ ጎደና ክትከይት ናትካ ዝኾነ መፍትሒ ክተናዲ ማለት እዩ ኣምላኽ መስግን ኣነ ግን ኣምላኽ ደድእኒ ናብ ኣምላኽ ቀሪበ ማለት እዩ እግዚኣብሔር ስለዝርዳእኒ ድማ እያ ንዛረበሉ ከማን ኣለና ማለት እዩ ኣምላኽ መስገን ክብሪ ንኣምላኽ ዘገርም ምስክርነት እዩ ናይ ብሓቂ እንታይ ዝርዳእካ ንሕና ሲ ኤንጅልስ ኣይኮናን ወይ ከዓ እንታይ ነሰብሲ ሓሳብ ፍቓድ ስምዒት ኣትሉ እግዚኣብሄርና እዚ ፍቓድ ሓሳብ ስምዒት ከዓኒ እዚ ኣብ ምድሪ ክንመላለሰሉ ብኣእምሮ ሰብኡት ክንኮነሉ ብምስትውዓል ክንነብረሉ ዝተዋህበና ክሳዕ ዝኮነ ምስ ሰብ ንነብረሉ ከዓ ስለዝኮነ ስምዒትካ ክትጉዳእ ከለካ ከማን ጥራሕ ትጉሂ ኖን ሓዘን ሓቂ ኣብ ቪድዮ ከይተረፈ ሲ ቪድዮን ድራማ እንዳተሰርሐ ከሎ ንድሕር ሕማ በደል ርኢካ ትጉሂ ውሽጡካ ደንጋፂ እንተኮይኑስ ድራማ ምኳኑ ከማን ትርስዖ ማለት እዩ ኣይኮኑ ዶ ሓዉካ ኣቦካ ዴካ ሕፍትካ መሓዛካ ወዲ ገዛውትካ ትፈልጦ ሰብ ምሳኻ ቀረባካ ዋላ ፃዕዳ ይኹን ፀሊም እንድሕር ኣብ ጎድንካ ዝነበረ ጎርቤትካ እንድሕር ሞይቱ ሕጅስ ስቂኢልካ ይተፋንዎን ኢካ ምክንያቱ ስምዒትካ ዚ ትንከፍ ደሎ ግን ከዓ ሓንቲ ነገር እያ መፀናኒዒትና እግዚኣብሄር ናብ ላዕሊ ክወስደና ስለዝኮነ ምስኡ ኣብታ ዘይተሓልፍ ስፍራ ስለንነብር ስለዚ ብጀካ እግዚኣብሄር ካልእ መፀናንዒ ይብልናን ማለት እዩ እና ወልዲ ሽሓወይ እዛ መፅሓፍ ኩላ እንድሕር ዘርዚርና እያ እቶም ገዛእቲ እንታይ ከንብቡ እቶም ገዛእቲ እንታይ ከንብቡ ደጊምና ምስዛ መፅሓፍ ክነላልዮም ስለዝግባእ እዛ ንምፅንናዕ ህዝቢ ኢላ ዝተፃሓፈት መፅሓፍ ሕጂ እውን ደጊምኩም ክተንብብዋ ደጊምኩም ክትረኽብዋ ምሉእ ምፅንናዕ እትብል ብወልድሽ ሰለሞን ዝተፃሓፈት እንተደሊኩም ኣብ ኣማዞን እንተደሊኩም ንወልድሽ ብቴሌፎን ብምርካብ ብሜሴንጀር ብምርካብ ፌስቡክ ብምርካብ ክልተ ኣካውንት ኣለዎ ሓንቲ ብክቡር ሓሳብ እትብል ሓንቲ ድማ ወልድሽ ሰለሙን ስለዚ ክትረኽብዎ ትኽእሉ ኢኹም ሓቡ ናብ ታሕቲ ክተቐምጠልና ያ ዌብሳይቱ ገዚእኩም ተፀናንዕሉ ካብቲ ደስ ዘብለኒ ነገር ክልተ ኣበርክቶ ምብርካትካ ንባዕሉስ ቤተክርስትያን ክሪኦ ክህባሉ ዘለዎን ቆላሕታ ኣለዋ ኢለ ንቤተክርስትያን ሓደራ ዘመሓላልፋ ነገር ኣላ ብዙሕ ግዜ ቤተክርስትያን ገንዘብ እንዳበለ ተሸግር እያ ንምእመን ገንዘብ ንከምዚ ደሊና ገንዘብ ምክንያቱ እቲ መእመን እዩ ሃብታም ቤተክርስትያን ነቲ መእመን ግን ብልካ ኣይትፈልጦን እያ ንኣብነት ብልካ ኣይትፈልጦን እያ ክብል ከለኩ ናይ ኣገልግሎት ስፍራ ክትህቦም ትኽእል እያ ነቲ ኣብ ሂወቶም ዘሎ ሃብቲ ተጠቂማ ግን ኣይተወፅኦምን ኣይትሕግዞምን እያ ንምንታይ ዝወፀ ወይ ተደፋፊኡ ዝበፅሐ እንተኮይኑ ፓስተር ወንጌላዊ ገለ ክኸውን ይኽእል ይኸውን ዝኮነ ደረጃ ክሕዚ ኸውን ሽማግለ ክኸውን ይኽእል ከምዚ እቲ መፅሓፍ ናይ ምፅሓፍ ግጥሚ ምስራሕ ድራማ ዝሰርሑ ዝተፈላለየ ኣርት ጥበብ ዘለዎም ሰባት ግን ነቲ ኣብ ኢዶም ዘሎ ጥበብ ንባዕሉ ሲ ኣይትጥቀመሉ ንኣብነት ቤተክርስትያን ክንሰርሕ እንድሕር ኢሎ ኣክንዲ ሓደ ፈርኒቸር ዝኽእል እንተልዩ ሓደ ድራውሊኮ እንተልዩ ሓደ ፀሓፍ እንተልዩ ሲ ነዚኦም ብከመይ ከም ትጥቀመሎም ብከመይ ኣበርክቶም ገንዘቦም ጥራሕ ድዩ ዘገድሳ እቲ ዘለዎም ታለንት ዋላስ ንቤተክርስትያን ሲ ጠቃሚ ልዕልት ገንዘብ ዘውፅዎ እዩ ብዙሕ ግዜ ነዚ ቤተክርስትያን ሪኣ ክትጥቀመሎም ክተተባብዖም ክትድግፎም ሳኣን ገንዘብ ሕፅረት እንድሕር ክሰርሑ ዘይከኣሉ ከማንሲ ኢድ ኮይና ክተሳልዮም ፅባሕ ንኮ ድማ ናታ በረኸት ኮይኖም ስለዝመፁ ስለዚ ካብቲ ዝገበርካዮ ሓደ ባህ ዘበለኒ ነገር
እዚ ኢትዮጵያ ዘለው ሽጉራ ዝተላኣከ ናይ ሙጌ ሚኒስትሪ ማራናታ ሚኒስትሪ ዝደገፍካዮ ክልተ ስራሕ እዩ። እቶም ዘንብቡ ከም ብውዕ ድረኪቦም፣ እቶም ዝድገፉ ድማ መፅሓፍ ተሸይጡ ኣብ ኢዶም ዝበልዕዋ ንናይ ዕለትን ገይሮኦም ወይ ናይ ሓንቲ ወርሒ ናይ ገለ ፓርት ሸፊኑሎም ኣሎ። እስኪ ክንደይ ኖቲና ኣብ ቤት ኣምላኽ ኣለና ግን ዓቕሚ ከምዚታት ክንገብር ንኽእል ገንዘብና ክንህብ እንተዘይክኢልናስ ከምዚ ብምግባር ኣሕዋትና ክንረድእ ንኽእል ብዙሓት ሰባት ኢና ኣለና። ስለዚ ቤተክርስትያን እዚ ክትነቕሓሉ የተሓሳስብ። እቶም ኣብ ኢድኩም ከምዚ ዓይነት ክእለት ዘለኩም ኣሕዋት ድማ ንስኹም እውን እንታይ ክንህብ ኣይትበሉ እቲ ዘለኩም ሃቡ። ነቶም ኣዋርያት እንታይ ኢሉ ነዞም ህዝቢ ክኸዱ ኣፋንዎም ምስተባሃለስ ኣፋንዎም ኣይትበሉ እንታይ ኣሎ ብኢድኩም ዝብላዕ ሃብዎም ንስኹም ሃብዎም ኢሎም ካብ ክልተ ዓሳን ሓሙሽተ ባንን ዝብላዕ ኢሎም ኣይሓስቡን ግን ኣትርፊፉ። ፅባሕ ንጎ ክነትረፍርፊ ኢና ብርግፅ ፅባሕ ንጎ ክተትረፍርፊ ኢካ ወልዲ ሸሓወይ እዚ ጅማሬካ ኢና ጎይታ ይባርክካ። እዚ ዓብይ ምሳሌ ንቤተክርስትያን፣ ዓብይ ምሳሌ ነቶም ካልኦት ኣሕዋት፣ ዓብይ ምሳሌ ንዓናይ ካፌንታና ጎይታ ይባርካ። ብምቕፃል ኣብ ናይ እንታኣሽሙ ናይ መዝሙር ነገር ገለ ክንብል ኢና ትንክፍ ኣቢልናዮ ሓሊፍና ሰዓት ከይንወስደልካ ክንብል ንፅግምለ እዘን መዛሙር እስኪ ገለገለ በለና ኣብትን መዛሙራት እዩ ትግረ ጥዑም ትግረ ሰሚዕና ሕጂ ትግርኛ ማለካ እስኪ ገለ ትኽእሎ ቋንቋ ንባዕሉ ክቡር ሃብቲ ኢልና ገለ በለን ያ ማለት ከምቲ ኣቐዲሙ ዝበልክዎ እቲ ናይ መዝሙር ብዛዕዲ ንብዙሕ እዋን ወረቐት ስለ ዘይነበረኒ ከምቲ ዝፈልጥዮ ድማ መዝሙር ክሰርሕ ኢትዮጵያ ክትከይድ ኣለካ ገለገለ ናብ ማለት ሲ ብኸሚታት ዝሓለፈ ዓመታት ከምቲ ዝግባአኒ ብኸሚ ዘይወፀ እተ ንደድወፃ ኸማን ኣብዛ ዓዲ ገለ ድማ ብኦድዮ ሰዲ ስሪሐ እዮ። ስለዚ እቲ ናይ መዝሙር ብሕጂ ተስፋ ይገብር ወላ እዛ መፅሓፍ ክወፅእ ከላ እውን ከመይ ገይረ መዝሙር ዝኸውፅእ ወይስ መፅሓፍ ዝብል ክልተ ክሳይ ሓሲበ ኣብ መወዳእታ ግን መፅሓፍ ይሓይሽ ኢለ ማለት ምክንያቱ ምስቲ ዘሎ ኩነታት ምስቲ ዝሪኦ ዘለኹ ከምቲ ቀንዲምክ ዝበልክዮ እውን ነብዛዕቲ ናይቲ ቤተክርስትያን ብዝምልከት ማለት እዩ እቲ ህዝብናሲ ብዙሕ ነገር ዘድልዮ ሲ ካባይ ጀሚርካ ስለ ገለ ስለ ዝረዳእኒ ንከምኡ ክትጠቅም እያ ብምባል እየ ማለት እዩ። እቲ ናይ መዝሙር ግን ያ ኣብ መፃኢ እግዚኣብሔር ተፈቂድዎ ብመፅሓፍ ድዩ ብካልእ መፅሓፍቲ ድ ብመዝሙር ማለት ኣበርክቶ ክገብር ናተይ ድልኤታት እዩ ማለት እዩ። ሕጂ ግን ከምቲ ኣቅዲም ቢልክ ዝበልክዮ እቲ ህዝብና ብብዙሕ ነገር ሓሊፉ ስለ ዘሎ ንዑ ድማ ብዝተፈላለየ ምክንያት ክነፃና ንዑ ክነተባብዖ መዝሙር ሓደ ካብኡ ስለዝኮነ ሕጂ ግን ኣብ መፅሓፍ ሓይለ ይገብር ነቂለ ኣለኹ ናብ ገፀ ማለት እዩ። ኣምላኽ መስግን እምበር እወ ኣብቲ ናይ መዝሙር ኣብዚ ናይ ዓዲ እንግሊዝ ማለት እዩ ናይ ሕብረት ዘመርቲ ኣለና ቅድሚ ሕጂ እውን ተንስእ ህዝቢ ኣምላኽ ትብል ሰሪሕና ነርና ማለት እዩ 212 ዝወፀት ማለት እዩ። ንሳ ድማ ተኣታዊ ዝናታ ኣታዊ እውን ንህዝብና እዩ ነይሩ። ስለዚ ኣብ ዓብዲ እንግሊዝ ፅቡቅ ዝኮነ ሕብረት ኣለና ማለት እቶም ዘመርቲ ማለት እዩ። ከምኡውን ኣብ ኢሮጳ ውን ሕጂ እውን ሓለፈ ቅርብ ዓመታት ተጀሚሩ ኣሎ። ስለዚ ኣብኡ ድማ ኣለኹ ማለት እዩ። ምስኦም ኣለኹ ኣምላኽ መስግን ኣምላኽ መስግን ብጣዕሚ ደስ ዝብል። ከመይ ከመይ ይብለልካ ሕጂ ንኣብነት ኣካውንታን ትሰርሕ ኣለካ እ ንሓዳርካ ዘድልየካ ፋይናንሻል ነገር ድዩ ክትገብሮ ዘለካ ትገብር ኣለካ ከም ኣቦ ድማ ኣብ ገዛ ታይም የድልየካ ከም ኣቦ ከም በዓል ሓዳር ከም በዓል ኣቦ ውሉድ ሓዳር ስጋዕ ዝኮንካ ግዜ የድልየካ ምስ መፅሓፍ ግዜ ምስ መዝሙር እውን ግዜ ኣገልግሎት እውን ኣሎ ኣብቲ ናይ ወንጌል እውን ትነጥፍ ኣለካ ኣብ ዩቲብ ትነጥፍ ኣለካ እዚ ኩሉ ከመይ ጌርካ ተተኣካክሉ እንታይ ንከምኡ እዚ ኩሉ ኣበርክቶ ክትገብር ዝደረኸካ ነገር ስንታይ እዩ? ታንኪ ፅቡቅ ሕቶ እቲ ድርኺት ከምቲ ዝበልከ ካብ ፍቅሪ እዩ ልዕሊ ኩሉ ካ ዕድል ስለዝረከብኩ ማለት እዩ። እግዚኣብሔር ዕድል ስለዝሃበኒ ንዓይ ምንባርሲ ካብ ኣምላኽ ይኮይኑለይ ልዕሊ ኩሉ ድማ ኣብዚ ዘለኽዎ እዋን ሕጂ ኣነ ካብ ሓዘን ተፈዊሰ ካብ ጓሂ ናፃ ኮይነ ካብ ስምዒት ብኩሉ ነገር ድማ ምሻሎ ኣብዝሓሸ ስፍራ ስለ ዘለኹ ማለት እዩ። ከምኡውን በዓልቲ ቤተይ ስለዝድግፈኒ ማለት ደቅና ንኣሽቱ እዮም ሓደ ወዲ 3 ዓመት እዩ ሓደ ካ ወዲ ዓመት እዩ። ስለዚ ብዙሕ ሓገዝ የድልዮም ብዙሕ ግዜ እውን የድልዮም እዩ።
ስለዚ ንሳ ስለትድግፈኒ ማለት ንትርኣይ ስለዝድግፎ ነቲ ሓሳብ ስለዝድግፎ ልዕሊ ኩሉ ግን እንታይ ይብል ቃል ኣምላኽ ሲ ክንፅዕር ክንተግህ ይነግረና እዩ ማለት እዩ። ምክንያቱ ዋላ ጳውሎስ ከምኡ ኢሉ ካብ ኩሎም ንላዕሊ ፃዓርኩም ምርእቲ ንዓይ ተዋህበ ፀጋ ሲ ንኾንቲ ይኮነኒ ኢሉ ማለት እዩ። ስለዚ እግዚኣብሔር ማእለያ ዘይብሉ ፀጋ ንነፍሶ ከፍና ሂብና ኣሎ። ፎካስ እንድሕር ጌርና ናብቲ ክንገብሮ ዝግባአና እንድሕር ኣድህበና ጌርና በቲ ዘሎ ኩነታት ዲስትራክት እተዘይኮይና መደብ ድማ እንተመዲብና ማለት እዩ። ማለት መደብ ተመዲብና ነቲ ዝመደብንያ ድማ ዋጋ ምምክፋል ናብ ፍረ ክነብፅሕስ ንኽእል ኢና። ምክንያቱ ንፃድቕ ሲ ፍረ ግብሩ ክበልዕ ሞ ተዓዊትካ በለዎ ይብል ማለት። ስለዚ ኣነ ድማ እዚ እንተሪፈን ዘለዋ ዕድመይ እዚ ዘለኹ ሕጂ እውን ኩሉ እንሻ ሎ ክገብሮ ዝዘለኹስ ንፁር እዩ ማለት እዩ። ስለዚ ናብኡ ድማ ሓይለ ይገብር ማለት እዩ። በቲ ኣምላኽ ዘረድኣኒ ድማ ይፍትን ኣለኹ ግን ምሻሎ ኣይደ ኣነሲ ከም ሰበየ ዝብል ይፍትን እየ ዘለኹ ኣምላኽ ኣመስገን። ከም ሰብካ ይኮንካ ከምቲ ዝተዋህበካ ኢኻ እና እቲ ዝተዋህበካ ካ ብሓቂ ንሪኦ ስለ ዘለና እንታይ እዩ ከም ማንማ ይኮንካ ንስኻ ፍሉይ ነገር ሒዝካልና መፅካ ለካ ንዓና ብዙሕ ኣርኣያ ኢኻ ብጣዕሚ ኢና ነድነቐካ። ነዚ መፃኢ ጀነሬሽን እንታይ ክትብሎ ትደሊ? ብዙሕ ኣንፈት ዝሰሓተ ህዝቢ ኣለና፣ ብዙሕ ዝተጨናንዐ ህዝቢ ኣለና፣ ብዙሕ ግዜኡ ኣበይ ከም ዘጥፎ እዙ ይፈልጥ ወላ እውን ነቲ ዝተጠቀመሉ ኣድቫንቴጅ ክጥቀመሉ ንዘይከኣለ ሰብ እንታይ ትምዕርፍ እንታይ ትብሎም? በዛ ኣጋጣሚ እዚ ሚድያ ተጠቂምካስ እንታይ ተሕልፉ ነገር ኣሎ? ምክንያቱ እቶም ዓበይቲ ኢና ንብል ድሓን እቶም እናኣሽቱ ኣሕዋትና እቶም ብሕጂ ተስፋ ዝፅበዮም ዘሎ ብዙሕ ነገር ዘለዎም ኣብ ቅድሚኦም ሲ እንታይ ገለም ትብለና? እሺ ፅቡቅ ሕቶ። መጀመርታ በቶም ሊደርስ ክጅምር በቶም ኮሚኒቲ ማለት እዩ። ምክንያቱ መራሕቲ ናይ ቤተክርስትያን ናይ ኮሚኒቲ ናይ ዝተፈላለየ ብዚ ኣጋጣሚ ሰምዑና ዘለኹም ነዚ መደብ ማለት እዩ። እንታይ ክብል ደልየ ንስ ድማ ሓደ ጓሳሲ ነተና ኣባጊዑስ ይፈልጠኒ ሕጂ ኤንተንያ ድኺማ ዘላ ኤንተንያ ንእሽቲ ኤንተንያ ዓባይ እንታይ ድልስ ኩሉ ይፈልጥ እዩ ማለት እዩ። ሕጂ ነቶም ኩሎም መራሕቲ ነቲ ኮሚኒቲ ብፍላይ ድማ ነዚ ህዝብናስ ንፍለጦ እየ ክብል ዝደሊ። ምክንያቱ ኣብ ገለገለ እዋን ዘይድሊ ነገር ክዝረብ እዚ ሕጂ ዘሎ ጀነሬሽን ሲ እዚ ሕጂ ዘሎ ወረዶስ ክነዓቕ ምሻሎ ሞራሉ ከም ዝወድቕ ምግባር ርእሱ ከውድቕ ምግባር ብዝተፈላለዩ ሕጂ ዋላ ቤት ኣምላኽ ማለት እዩ ብዝተፈላለየ ምክንያት እንደን ምሻሎ ኣብ ክንዲ ዝድግፍ ኣብ ክንዲ ዝሕቆፍ ክመልሽ ድማ ረጀክትድ ክኸውን ሲ ኣይግብኦን ማለት ምክንያቱ ንድሕሪ ዘይተፈወሰ ኢናኣነ ካብ ክንተቐዲመ ዝበልኩኹም ማለት ኣነ ሕጂ ሲ እንተዘይፍወስ ነይረ ማለት እንተዘይፀናናዕ ነይረ ሲ ኣብ ሓደረይ ከመይ ዓይነት ህውኮተኛ ሰብ ምኾንኩ ነረ ማለት እዩ። ዋላ ኣብቲ ቸርች ማለት እዩ መሸገሪ ሰብ ዝኸትክዎ ማለት እዩ። ምክንያቱ ዘይተፈወሰ ሰብ ኩሉ ግዜ ኣብ ውሽጡ ፀገም ስለ ዘለዎ እቲ ዘርዮ ባህርያታት ድማ ፍሉጥ እዩ ማለት እዩ። ኣብ ሓንቲ ኮመንት ናይ ፌስቡክ ርያሲ ሓደ ገልጋሊ እዩ እንታይ ገይሩ ኣብ ሓደ ዓዲ ኤርትራውያን እዮም ሲ ኣብ ማእከል ከተማ ማለት እዩ እምኒ ይድርብዩ ነይሮም ብእምኒደገይ ሕጂ ብኤርትራ ኣይኮነን እምኒ እንዳተደረበዩ ይበኣሱ ነይሮም ማለት እዩ። ብዙሕ ሰብ ድማ ይንዕቆም ነይሩ ብዙሕ ሰብ ድማ ኣብቲ ኮመንት መዓል እያ ዘይብሉ ኮመንት ነይሩ ይፀርፎም ነይሩ ማለት እዩ። እንደን ግን ካብ ኩሉ ናይ ሓደ ገልጋሊ ኣይደኖ ብከመይ ኣይፈለጥኩን ርእያ ማለት እዩ። ንሱ ድማ እንታይ ኢሉ በቃ ንስኻትኩም ሲ በቃ ክትጭኮኑ ዝግባአኩም እዩ ናፅነት ዘይግባአኩም ሰባት እንዳለ ሕማቅ ቃላት ክፅሕፍ ርዮ ማለት እዩ። ሕጂ ሓዚነ ድማ ማለት እዩ። እዚ ንምንታይ እዩ ሓደ ሰብሲ ጥዑይ እንተሃልዩ ሲ ፅቡቅ እንተሃልዩ ሲ ኣብ ከተማ ብእምኒ እንዳደርበየ ኣይከይድኒ ሕጂ ነቲ ዝገበርዎ ንዑ ይኮንኩን ኣነ ኣይተጋገዩን ዝብል ዘለኹ ማለት እዩ። ግን ይፀገም ኣሎ ማለት እዩ። ሓደ ሰብሲ ዝተፀገመ ሰብ ገለ ሽግር ዘለዎ ሰብ እዩ ኣብ ማእኸል ከተማ እንዳደርቤ እንዳተባእሲ ዝኸይድ ማለት እዩ። ስለዚ እዚ ከዓ ትገልጋልስ ከምኡ ፅሓፍስ ተሰሚዕኒ ማለት እዩ። ምክንያቱ ከምኡ ክፅሕፍሲ ኣድላይስ ኣይኮነን ማለት ምክንያቱ እዞም ሰባት እዚኦም ሓገዝ ዘድልዮም ካውንስሊን ዘድልዮም ደገፍ ዘድልዮም ማዕዳ ዘድልዮም እዩ ማለት እዩ። ስለዚ በዛ ኣጋጣሚ እዚ ነቶም ኩሎም መራሕቲ ማለት እዩ ንህዝብና ስንፍለጦ ማለት ሲ ሓደ ሰብ ስለተዛረበ ወላ ስለዝዘመረ ወላ ስለዝሰበኸ ኣብ ውሽጡ ሽግር ኣለዎ ማለት ኣይኮነን። ከም ህዝቢ ብጣዕሚ እንሓቢ ኢና ማለት ኣይለመድናየን እቲ ምውፃእ ማለት እዩ። ገም ኣለኒ ምባል ሲ ከምዚ ምስ ውጥቀት ምስ እምነት ዘሰብ ምስ ሕምቀት ጌርና ስለነታሕዞ ብታሪክ ድዩ ብኩሉ እንተሪእናዮ ድማ እቲ ዝመፃናያ ጎደና ድማ ንረኣዮ ማለት እዩ። ኣብ ዓንተይቲ ስለ ክስኸ ማለት ውትድርና ሳዋድ ኣገልግ ማለት ሲ እንድንውግእ
እንደን ባሕሪ እቲ ስደት ምፍላይ ንባዕሉ ንኣሽቶ ከሎ ደቅና ንበረኻ ምኻዶም እዚ ሲ ማለት ሲ ብዙሕ ነገር ኣብ ውሽጢካ ፀቕጢ ዘምፃልካ ሓይሊ እዩ ማለት እዩ ነቲ ሰብ ካብ ዝኽፍዎስ እንድሕር ኮይኑ ነቲ ሰብ ክትፈልጦ ክትክእል ኣለካ ማለት እዩ ነቲ ሰብ ክትፈልጦ እንድሕር ክኢልካ ኢኻ ሽዑ ንዑ እንታይ ዘድልዮ ድማ ዋላ ትቃል ኣምላኽ ድ ዋላ መዝሙር ድ ኩሉ ነገር ንዑ ዘድልዮ ድማ መግቢ ክትቅርብ እትኽእል ማለት ስለዚ በዛ ኣጋጣሚ ነቶም መራሕቲ እንታይ ይብሎም ንህዝብና ሲ ንፍለጦ ሓደራ ማለት እዩ ንስኻትኩም እውን ድሕር ዝኾነ ውሽጡኩም ኣሎ ንባዕሉ ምሳቶም እውን ሓገዝ ዘድልዮም እዩ ማለት እዩ ማለት እቲ ሽግር ሕጂ ኢደይ ካወጣውጥ ገለገለ ዘይኮንኩን ምሻሎ እጃስ እቲ ሽግር ስ ንኩሉ እዩ ማለት እዩ ንሳቶም ንባዕሎ ንሓለፎ ጎደና ቀሊል ኣይኮነን ግን ካብኡ ናብኡ ግን ኣብ ነንሕድና በቃ ለውሃት ክንከውን ደንገፅቲ ክንከውን ሲ ይላዎ ማለት እዩ እቲ ካልኣይ ካ እንታይ እዩ ከምዚ ኣብዚ እዋን እዚ ሲ ነዚ ዘመን ዝኸውን መንፈስ ኣሎ እግዚኣብሔር ዝህበና ማለት እዩ ስለዚ ንእግዚኣብሔር መርሕነት ክህበና ማለት እዩ ምሻሎ ብናይ ቀደም ኣተሓሳስባ ብመስለኒ ብስምዒት ምእንቲ ከይነገልግል ምእንቲ ከይንመላለስ ወይ ድማ ከይንኸይድ ወይ ብልምዲ ሲ በቃ ናይ እግዚኣብሔር ሲ መርሕነት ናይ መንፈስ ቅዱስ ተኣገልግሎትና ክኸውን ይላቦ ማለት እዩ እቲ ሳልሳይ ድማ እንታይ እዩ እዚ ሜንታል ሄልዝ ዝበሃል ኣሎ እዚ ናይ እምሮ ነገር ማለት እዩ ውሽጢ ከም ዝበልኩ ሰብ ኣብ ውሽጡ እንድሕር ሽግር ኣለዎ ኮይኑ ካብ ብዙሕ ፈውሲ ዘድልዮ ማለት እዩ እዚ ድማ እንታይ ማለት እዩ ብፍላይ ምዝ ሕጂ ናይ ህዝብና ዘሎ ማለት እዩ ኣብዛ ሰዕ እዚኣ ተሪእክዮ ኩናት ኣሎ ውግእ ኣሎ ብዙሕ ነገር ማለት እዩ ክድገፍ ክንፅልየሉ ልዕሊ ኩሉ ድማኒ ኣነ እንታይ ዝኣምን ሳራ ሓፍተይ ብፍልጠት ዘይግበር ነገር ኩሉ ግዜ በቃ ውጥቀት እዩ ዘምፅእ ፍልጠት ሲ ብርሃን እዩ ማለት እዩ በ ብመስለኒ ኢካ ትዛርብ ማለት እዩ እንድሕሪ እኩል ዝኮነ ፍልጠት ዘይብልካ ብዛዕባ እትገብሮ ኣዝዩ ኣሸጋሪ እዩ ነቲ ህዝቢ ካብ ሓደጋ ኢካ ተውድቆ ማለት እዩ ስለዚ ሓደ ካብቲ ዝለዋቦ እንታይ እዩ ዋላ ፈርስት ኤድ ሜንታል ሄልዝ ፈርስት ኤድ ዝበሃል ኣሎ ቀዳማይ ረድኤት ብዛዕባ ሜንታል ሄልዝ ሲ ካልእ ትረፍሲ ብዛዕባ ዝቶም መራሕቲ ሲ ክወስዱ ይላቦ ማለት እዩ ማለት ሲ ምክንያቱ ሲ ኣብ ሓደ መፅሓፍ ዘንብብ ኮ ኣብ ሓደ ቸርች ሲ ሓደ ሰብ መፅኡ ኣብቲ ቅድሚት መፅኡ ሰብሲ እንታይ ኢልዎም በቃ ኣነ የሱስ የተቐበሉን ኢልዎም ማለት እዩ በቃ ሽዑ እቲ መራሒ ናይቲ ቸርች ዝነበረ ጠዋሊ ኣምቡላንስ ፀዊዑ ማለት እዩ ኣምቡላንስ ፀዊዑ ኦፍኮርስ ሕክምና ወሲዶሞ ተራእዩ ኦፍኮርስ ሕማም ፀኒሕዎ ማለት ሲ ሕጂ እዚ እንታይ ማለት እዩ ኣብ ካልእ ግን ብካልእ ምስከለ ነይሮም ንሃና ግን ምሻሎ ብዙሕ ነገርከትካ እንታይ ማለት ከምዚ ስኮዚፊን እያ ዝበሃል ኣሎ ሕማም እንታይ እሱ ድማ ሜንታል ሄልዝ ኢሹ ማለት እዩ ድምፂ የስማዕ ድምፂ ምሻሎያ ሕጂ ናብኡ ኮይዶም እኩል ዝኾነ ሕክምና ከም ዝረክብ ገይሮሞ ማለት እዩ ሕጂ ሳምታይምስ እቲ ሰብሲ እንታይ ኮይኑ ኣሎ ብኩሉ ነገር መታን ፍልጠት ክህልወና እዚ ሜንታል ሄልዝ ናይ ሓደ መዓልቲ ናይ ክልተ መዓልቲ እዩ ኣነ ብዙሕ ከይደ ኣለኹ ነዛ መፅሓፍ ክፅሕፍ ኣብ ብዙሕ ቦታታት ይኣትየ ዘለኹ ብዙሕ ምክንያቱ ናይ ኣካውንት ባክግራውንድ ስለ ዘለኒ እዚ ነገር እዚ ድማ ሰንስቲቭ ስለዝኮነ ንክፅሕፎ እቲ ዝበዝሐ ግዜ ኣብ ሪሰርች የጥፍዮ እዮ ማለት እዩ ብዙሓት ሰባት ኢንተርቪው ክገብር ኣግቢረ ማለት እዩ ሰከንደሪ ሪሰርች መፅሓፍቲ ወርክሾፕ ብዙሕ ነገር ማለት ሕጂ ዝላዎ እንታይ እዩ ሓደራ ማለት ኣብ ገሊኡ ክሳብ 300 ዶላር ከማና ይከውኒ ገሊኡ ብናፃ እውን ክንረክብ ንክእል ኢና ግን ብዛዕባ እዚ ሜንታል ሄልዝ ዝብል በቃ ምሻሉ ብዛዕባ ኡስ ትሬኒንግ ክንወስድ ነቶም መራሕቲ ይላዎ ማለት እዩ ነቲ ዚ ሕጂ ዘለዎ ወረዶ ከዓኒ እንታይ ዝላዎ ማለት እዩ ቀዳማይ እንታይ እዩ ትብዓት ማለት እዩ ማለት እዚ ብፍላይ በዚ ነ ዝመፃኽዎ ብዝሕና ዝሓለፍናዮ ሓሊፉ ዘይትንከፍ ሰብ የለን እዩ ዝብል ማለት እዩ ተሪናዮ ሕጂ ብዝዓዲ ወተሃደራት ናይ ዝዓዲ ንኣብነት ኣብ ካልእ ሃገራት ንድሕር ከይዶም ተዋጊኦም መፅኦም መብዛሕትኦም ሽግሪ ይደምፃሎም ማለት እዩ እቲዝረኣይዎ ትራማ ስለኣብ ውሽጦም ዝኮነ ስለዝተርፍ ክሕገዙ ኣለዎ እዮም ዝብሉ ማለት እዩ ሕጂ ዝሓለፍናዮ ጎደና ድማ ቀሊል ስለዘይኮነ ንሕና ድማ እቶም ሕጂ ዘሎ ጀነሬሽን ሓደራ ዝብሎ ክንፍወስ ይግባአና እዩ ማለት እዩ በቃ ናብ ካውንስሊን ዘድልየና ካውንስሊን ማለት እቲ ኣብቲ ፈውሲ ዝብል ኣብ ጠቂሰዩ ኣለኹ ማለት እዩ መንፈሳዊ ሓገዝ ብስጋ ብኩሉ ነገር ሓደ ሰብሲ ብጥዕና ወና ንጥዕና ምእንቲ ክኸውን ብኩሉ ነገር ክህነፅ ኣለዎ ማለት እዩ ስለዚ ትብዓት ይብሎ ማለት ተባዓት ኩኑ ይብሎ ማለት እዩ እቲ ውሽጥኩም ዘሎ ሒዝናዮ ስቕ ኣይንበል ማለት እዩ በቃ ፈውሲ ሲ ንዓናሲ ህያብ እዩ ማለት እዩ እግዚኣብሔር ድማ እንታይ ቃል ኣምላክ እንታይ ይብለና ኣቶም ፅዕሩ ፀር ዝገበረኩም ናባይ ንዓነ ክዕርፈኩም የኢልና እዩ ማለት እዩ ስለዚ ኣምላኽ ክፍውሰና ዝኽእል ኣምላኽ እዩ ዘለና ማለት እዩ ኣምላኽ ሕብረት ዘይብልና ኮይና ወይ መፅሓፍ ቅዱስ ዘንበብና እንተኮይና ድማኒ ፀገም የለን ትብዓት ይሃልውና በቂ ሓገዝ ክንሓትት ማለት እዩ
كومون بروفيشنال مالتي اب قال قال بوتاتات كيدنا ابزلنا عد مالتي نقد انا حجي انا بنتها تمجمرت اوان مسكبدني انا انا دكتور سديدومنو مالتي حكيم دماني كم زناي هاي دقاسي بن مالتي هاي دقاس كني نا هيبني قالي دماني انا ايزي كونسلينج بلو مالتي حجي كونسلينج تايو مسكتك يمخرها مالتي كيس باي كيس كيس كحيزوم دماني نافوس خمس بصح يحجزوها مالتي سو مجمر تاعي سلاذ نبرنا عاي عندكم خاص لذي تلامامتكو مسكتكو تدخل نغرناتي اوف كورس تقدمت معلت مالتي تقدمت معلت كل نغر نغيريا اندن مسرا اخوا غنتا سبيتي بتاع من دي ساعات مالتي بقى ذا سبيتي سي شجري حيزب غزا كوف كيبل سي مصي شجريا الى خاص بتاع حزينه مالتي كبتا غزا سكوسي بقى خادم يدلينيره مالتي ام وداتا معسيات ودا الله يطرح له مستودد دحري تملسكوان جن نمنتايو اتناتي رديتكم سلازنا بره مالت كومو جن صب ايكونن مالتي مانياتو يوم بروفيشناليو اوف كورس اتناتي صقم اتناتي كل نغر مسمعاتو لباس لتتنكفت يا كومو كساب نبعت نقلن قريب امبر هل ايكونن مالتي سلازي انا جنتايلي بقى اشغيره ياندي كومو خبرا يغبانن بمبال غديفيو تنغر مالتي ازرما ناي اي طقمنن مالتي سلازي نحن عندما كوم تشجر سين سبعة كين يشجر لنا كل حزية بالنان مالتي عبز حجوزنا تشرشين عبنت دايركت إن دايركت كونسلين عبن دلو نتلي مالتي كونسلين نحتت دقف نحتت مالتي عنا حدنات متهنا نسيق بعناي مالتي سبعات يبلو مالتي اتخال خاني مالت حذرة زبلو مالت بفلاني ثم عبد الجزلو عملاق زوج حليف ناسي عب كتما أيدري بيناني مالتي حارة زي زيتكم زيت رب حساب كوينكا ابعد انجليز من تقدر بك زايبرسي زغل على فنن مالتي زايبرسي يرديو يحجزيو ناغنا بكا كبر سب كبر حساب يحسب اب كبر نغر ما يصنع يبلنا يموني نتز نبرنا حساب صبو حساب بمحساب كبر حساب بمحساب مدب بموصا بكا صبراي بكا كوينا كن مالالس عوتا تسبع دما كنكون نعانا كوينا نبيت سبنا نتنهنا كوميونيتي ولا نتانق امت احقرون نبار خدماك نكون نخلينا مالتي امي بدعمي زاد اللي حاسب ان شاء الله عبزح نقرات اعتي خاني ازي ناي منتال هيلز عانونا بزعدو سيدي اللهو اتسبو نقرون تاي انجاج منتال كينكا نسب ناتو نقر كتودوه عقل تقبر تقراديم كيف تود عود دخلنا يتسب كيف تزرزر نبعلو سي كمي جير كان يسب كم تسبع كمي جير كأزنا خان يسب كم تهبو يزدق فكا انا بزوح جيزي زلي ناخوينو يسمع لانيو بزوح جيزي كم زي عبها هلانا لمدنا تغيطو نايو كدا انتاي كب دخا حمل ملايو زبان كودبو اي رأيو لا تبهل لبزوح ناقر زي نسنا نسل كنت أبرنبر نس نحنا خينا شجرنا كن كفت ويمد ما زلنا تبقو نخن الزاربسي أي حق زنان زلك تبقو تتزاربك تعبيتنيا زلك دخل من تتزاربك خاء أي نتايز بحاله صيلو عوايز الدقاقم كما زي تنقص نسل أكن دابلكات كتحرمو ازي يعبينا انا حجقن ازي ملو متننا عقل الارستي تونن اذا ملو متننا حجو ندقيمكم كترخبواي دما حصناكم كبر حساب ابزبل ناي يوتيوب شانل كيدكم سبسكرايب كتقبلوا كبرات تخاتلت بزق قطام ازي دغفكم نهزبي نملو متننا اذا متحف زياس نهزبي اذا بخر متحف اي نمتننا حزبي تكون لي ايلو كابدالوا أتوم كنت أنا نعطي دليل كيركم أب كبر حسب يوتيوب قناة لو كيركم كدقفوا ناتكم سابورت يدليو نسخهم تزي سمعكم ونسخهم تزي مبيبكم نسخهم تزي ريحكم ونعاهم يبسمت أب نهير تيبي شو كيركم هون سابسكرايب كتقابو إزي زدالو مدبات كيركم سابسكرايب كتقابو كتري إيوا وشير كتبلونا محازتكم ونعدمكم بزقات آمي بون ناتي ناي قتمي متعشمو له سارة جبرتبل عب شان اللي كيركم سابسكرايب بمقبار شير بمقبار ازي كاباهم نعاهم سلزخونة كمزي اين السخاخف انتعشم ويكونة
እስኹም እንተሰሚዕኩም እሞ ናትኩም ፊድባክ ከዓ ነቲ ሰብ ካልእ ስራሕ ክሰርሕ ይድግፎ እዚ ናብኡ ዝኣትዎ ከዓ ንህዝቢ ምፅንና ንህዝቢ በረኸት ስለዝኾነ በዚ ጋጣሚ እዚ ኣብ ኩሉ ዝደልየኩምን ክትተሓባብርዎ በዚ ጋጣሚ እዚ ንወሉ ሻወይ እውን ብዘድልዮ ክትተሓባብርዎ ዘመርቲ ዲኹም ሙዚሻንስ ዲኹም ፋይናንሻል ደገፍቲ ዲኹም ብዝተፈላለየ ክድግፈለን ትብሉ እውን በዚ ጋጣሚ እዚ ክትረኽብዎ የተባብዓኩም። ብምቕፃል ናይ መወዳእታ ዝብላ ኣብ መወዳእታ ክተምስግኖ ትደሊ ወይ ክትብሎ ትደሊ ነገር ገለ በለና እሞ ሰዓትና ናብ ናይ ካላ ገፀ ብርግፅ ኣይተንከፍናኣትናዮ ንዲት ተንኪፍናዮ ኢና ግን ገለ ምስ በልካ ካ ነቲ ሓሳባት ከይዶም ንክርእዎ ዕድል ከፊት ኢለ የ ዝኣምን ኢንተርቪው ዝገበሮ ምስ ዳንኤል ሃብታይ እውን ከድኩም ክትርእይዎ ትኽእሉ ኢኹም ኣብዚ እውን ኣለኩም ኣብ ክቡር ሓሳብ ከድኩም እውን ረኣይዎ ኣብ መወዳእታ ክትብለና ትኽእል ነገር ንዓኻ ክገድፈልካ ወልድሽሓወት ኣብ መወዳእታ ንኩሎም ሰምዑ ዘሎ ኣሕዋተይ ማለት ኣጅኹም እየ ክብሎም ዝደሊ ምክንያቱ ብሓዘን ብጓሃይ ብብዙሕ ዝሓለፍኩም ብፍላይ ድማ ኣብዚ እዋን እዚ ከቢድ ነገር ኣብ ውሽጢኩም ዝስማዓኩም ዘሎ ኣምላኽ ሲ ህያው ምዃኑ ኩሉ ድማ መወዳእታ ኣለዎ ማለት እዩ ተስፋ ድማኒ ኣሎ ማለት እዩ ምክንያቱ ንሕና ሲ ኣብ ኣምላኽ ተስፋ ዘለና ሰባት ኢና ከምቶም ተስፋ ዘይብሎም ምእንቲ ኮይና ሓዘን ሲ እግዚኣብሔር ሲ ኣብ መስቀል ነቲ ሓደ ውዱ በጃ ብምሕላፍ ንዓና ክቡር ዝኾነ ሂወት ሂብናዩ ማለት እዩ ስለዚ ድማ ይቃል ኣምላኽ ኩሉ ሰብ ከም ሳዕሪ ኩሉ ክብሪ ድማ ከም ዕምባ መሮር ሳዕሪ ነቅስቲ ዕምባ ድማ ይረግፍ እዩ ቃል እግዚኣብሔር ግና ንዘለኣለም ፀኒዑ ይነብር ተናዕኹምቲ ነገረ ብስራት ድማ እዚ ይብል ማለት እዩ ስለዚ ንዓና ሞት በቃ ኣብ ሂወትና ሓይሊ የብሉን ማለት እዩ ኣብዚ ዓለም ሲ በቃ ንቁርብ እዋን እኳ እንተለና ሓንቲ መዓልቲ ግን ናብታ በቃ ንዘለኣለም ብህላውነት ጎይታ የሱስ እተወልዐት ሓዳሽ ኢየሩሳሌም ኣብኣ ክንከይድና ማለት እዩ ኣብኣ ድማ ሓዘን ጓሂ የለን ንብዓት የለን ስለዚ እዚ ተስፋ እዚ ኣብ ልቡኹም ክትርፍ ይደሊ ማለት እዩ ከምኡ ይብል ዋላ ብሮሚ 14 እንታይ ይብለና ናይ እግዚኣብሔር ቃል ሲ ንሕና ምንባርና ሲ ንሕና እንተነበርና ንኣምላኽ ኢና ንነብር እንተሞትና ንኣምላኽ ኢና ስለዚ ብሂወት ሃሊና ወላ እንተዘ ሃሊና ሲ ናይ ኣምላኽ ኢና ይብል ማለት ስለዚ ኣብዛ ምድሪ ከምቲ በቃ ሞት ብሓይሊ መፅኡ ንኩሉ ሰብ ዝስዕሮ ንዓና ግና ጎይታ የሱስ ንሞት ወሞት ኣበሎ ሓይልካ ወሲኡል ኣበሎ ብልሕካ ብምባል ብምስዓር ንዓና ድማኒ ኣብ መፅሓፍ ሂወት ሽምና ብምፅሓፍ ሲ ናይ ዘለኣለም ሂወት ሂብና እዩ ማለት እዩ ስለዚ በዚ ድማ ክንፀናናዕ በዚ ድማ ክንተብዕ ይግባአና እዩ ማለት እዩ ምክንያቱ ኣምላኽና ናይ ተስፋ ኣምላኽ ስለዝኾነ ማለት እዩ እቲ ካልእ ድማኒ ንሓልን ክብል ይደሊ ማለት እዩ ምክንያቱ ከም ደቂ ሰባት ነቲ ኣብ ውሽጥና ዘሎ ሽግር እንታይና ንግብር ብዛዕባኡ መፅሓፍ ቅዱስ ንብዙሕ ዓመታት ደም ዝውሕዛ ዝነበረ ሰበይቲ ነራ በቃ ገንዘባ ሲ ንሓካም ሂባቶ ኩሉ ነገር ግን ፈቲና ድማ በቃ እቲ ቃንዛ ግን ካብ ሂወት ኣይከደን ትሕማም ግን ካብ ሂወት ኣይከደን ክትፍወስ ድማ ኣይከኣለትን ሓንቲ ነገር ግን ፈሊፃ ማለት እዩ ብዛዕባ የሱስ ሰሚዓ ማለት እዩ ሽዑ እንታይ ገይራ በቃ ንኩሉ ነገራ ገዲፋ በቃ ናብ ከይዳ ናብቲ ጎይታ የሱስ ዘለዎ ብትብዓት ዘፍር ክዳኑ ብምትንካፍ ተፈዊሳ ማለት እዩ ስለዚ ንሕና ድማ ኣጆኹም ክብለኩም ይደሊ ኣጆና ኣብ ክርስቶስ እንድሕሪ ቀሪብና ንኣምላኽ እንድሕሪ ተንኪፍናዮ ንዝፋን ክርስቶስ ሶሪ ዝፋን ክዳን ክርስቶስ ዘፈር ክዳን ክርስቶስ እንተተንኪፍና ክንፍወሲና ክንጥዒና ንሕና ኣብ ሓዘን ምእንቲ ከይነብር ክርስቶስ ህያው እዩ ንዓና መታን ከናግፍና ማለት እዩ ስለዚ በቃ ሓልኑ ወስኑ ክትስዕሩን ክትዕወቱን ድማ ትኽእሉ ኢኹም ከምቲ ሳደ ዝበለት ናይ ሎም መዓልቲ ሕልፍ ህልፊና ኢልናዮ ተመፅሓፍ ክትንብብዋ ተስፋ ይገብር ኣብ ገለገለ ቪድዮ እውን ስለ ዘሎ እቲ ቀንዲ ሓሳብ ካብኡ ድማ ክትወስድዎ ተስፋ ይገብር ልዕሊ ኩሉ ግን ኣነ ብተካለ ንመፀን ክድግፈኩም ድልው እየ ዘለኹ ማለት እዩ እቲ ዝኽእሎ ክገብር እቲ ዘይክእሎ ከዓ ናብ ዝኽእልዎ ሰባት በቃ ምሻሎ ማለት ከም ትኸዱ ክገብር እየ ማለት እዩ ስለዚ ንደጋገፍ ንዓይ ክትረኽቡን ትኽእሉ ኢኹም ኣብ ፌስቡክ ወይ ድማ ኣብቲ ዌብሳይት ወይ እውን ብኩሉ ብናፅነት ክትረኽቡን ትኽእሉ ኢኹም ሜይ ቢ ቅሩብ ድንጉይ ለክምልሰልኩም ክእል እየ ምስቲ ዝመፅ ንመሰጃት ግን ኣይ ፕሮሚስ ዩ ክምልሰልኩም ክኽእል እየ ማለት ናተይ ኣገልግሎት እዩ ኣይ ውል ኣልወይስ ሃፍ ታይም ፈዩ ማለት ንዓኹም ዝኸውን ግዜ ኩሉ ግዜ ኣለኒ ኣጆኹም በርትዑ ኣነ ድማኒ ኣዝየ ዘፍቅረኩም በዚ ኣጋጣሚ እዚ ድማኒ ንሳራሕ ምስግና ይደሊ ከምኡ ንናሄር ፋምሊ ሾው ከምኡ ንኩላትኩም
ኣብዚ ምዝርጋሕ ናይዚኣ መፅሓፍ ትሕግዙኒ ዘለኹም ሰባት ማለት እዩ ንስኹም እንተዘይትሕግዙኒ እቲ ዝዓበየ ስራሕ ኣብዚ ማለት ዝበድሀ ኣብዚ ረኺበዮ ምክንያቱ ሕጂ ካብ ኢደይ ወፅያ ኣብ ኢድ ኣምላኽ ናብ ኢድ ሰብኒያ ማለት እዩ ምክንያቱ ትበይነይ ክገብሮ ዝግባኣኒ ቀደም ከይደቀስኩ በቃ 4 ሰዓት እናደቀስኩ ቡን እናሰተኹ ላይብረሪ እንዳኸትኩ እና ሻይ እንዳኸትኩ ፍቅሩ እንዳኸትኩ ወዲ እያ ማለት እዩ ሕጂ ግን ኣብ ኢድ ሰብ ክትበፅሕ እንድሕር ኮይና ካልኦት ክሕግዙን ኣለዉ ማለት እዩ ኣብ ምዝርጋሕ ማለት እዩ ከምቲ ንፈልጦ ድማ ናይ ምዝርጋሕ ሰንትራል ማርኬት ስለ ዘይብሉ ሰብ ብሰብ እዩ ማለት እዩ ስለዚ እቶም ትሕግዙኒ ዘለኹም ኦረዲ ዝሓገዝኩምኒ ዝመለስኩምለይ ዋላቲ ኩሉ ዝሓገዝኩምኒ ካብ ልበይ ከመስግነኩም ይፈቱ ኣይ ላቭ ዩ ሶ ማች ከመይ ገይረ ክሕሰኩም ከማን ኣይፈልጥኒ ክፅልየልኩም ጥራሕ ዝኽእል ማለት እዩ ታንክ ዩ እቶም ካልኦት ድማኒ ካብ ኣማዞን ክትረኽብዎ ትኽእሉ ኢኹም ማለት እዩ ኣብ ኣማዞን ኣላ ብፍላይ ቶም ኣብ ርሑቅ ትቕመጡ ብኣውስትራልያ ድዩ ኣብ ዩስኤ ኣብ ካናዳ ትቕመጡ ኣብ ካናዳ ኣማዞን ኣላትኩም በቃ ፕሪንት ገይሮም እቲ ኣማዞን በዓሎም እዮም ዝሰድልኩም ኣነ ይኹንኩም ካብ ዝሰዶ ኣብ ኣሜሪካ እውን ከምኡ ኣማዞን ዩስኤ ፕሪንት ኦን ዲማንድ ስለ ዝኾነ ኦርደር ምስ ገበርኩምሞ በዕሎም እዮም ፕሪንት ገይሮም ናዕ ዝሰድልኩም ማለት ተረፈካ ንዓይ ናቶም ወሲዶም ንዓይ ከዓ ይሰዱለይ ማለት እዩ ኣብ ዓዲ እንግሊዝ ትቕመጡ ወይ ኣብ ኢሮጳ ድማ መብዛሕትኡ ከተማታት ተዘርጊሑ ኣሎ ማለት እዩ ኣብ ኣፍሪካ እውን ጀሚርናየ ኣለና ኦረዲ ኣብ ኣዲስ ኣበባ ኣሎ ንመጎስ ክትረኽብዎ ትኽእሉ ኢኹም ካብኡ ክትወስድዋ ትኽእሉ ኢኹም ማለት እዩ በቃ ታንክ ዩ ሶ ማች ኣይ ላቭ ዩ ሶ ማች ኦል ታንክ ዩ ሳራ ሓፍተይ ወዲ ኣለኹ ውሉሽ ሓወይ ብጣዕሚ ኣዝ ናይና ነፍርካ እዚ ናይ ኣቦ ልቢ ናይ ኣቦ ዘፀናነ ኣጆኹም ዝብል ዘብራትዕ ልቢ ካብ ንኡስ ወለዶ ካብ መንእሰይ ክትረኽቦ ቀሊል ኣይኮነን ና እዚ ልቢ እዚ ኩሉ ግዜ ይትሓሎ ሂወት ካብ ልቢ ኣትፍልፍል ሞልዕሊ ኩሉ ንልብካ ሓልዎ ስለዝብል እዚ ልቢ እዚ በቃ ኣይወሰድ ኢና ንብል ኩሉ ግዜ ኣብቲ ድልየና ኣለና ንሕና እውን ኣዝና ኢና ነፍቅረካ ክንድግፈካ ንኽእል እውን ኣብ ጎንካ ኣለና እዚ ጋጣሚ እዚ ንምፅንናዕ ህዝቢ ብምሉእ ልብካ ትስኢካ ምህላውካ ዘርኢ ልቢ ኢና ርኢና ብጣዕሚ እየ ከመስግነካ ዝፈት ወሸለ ከምዚ ኮይኖም ልና ኩሎም ኣቦታት ከምዚ ኮይኖም ናቶም ንኣሽቱ ወለዶ እና ጎይታ ይባርኽካ እዚ እውን ፀጋ ኣምላኽ እዩ ንበዓልቲ ቤትካ ንደቅካ ክነመስግኖም ንፈቱ ካብቲ ግዜኦም ቆርሚምካ ነዚ ዕድል እዚ ንምፅንናዕ ዝኸውን ነገር ክተበርክት ላዕልን ታሕትን ክትብል ከለካ ግዜኦም ቆርሚምካ ስለዝሃብካና ማለት እዩ ንዘለካዮ ቸርች ንኩሉ ዘለካዮ ኮሚኒቲ ንዓኻ ፅናኒዖምስ ንስኻ ከዓ ንምፅንናዕ ከዓ ክትስ ሓይሊ ስለዝኾኑካ ምሳኻ ዘለዉ ኣዕርፍትካ ድዮም ኩሉ በዚ ጋጣሚ እዚ ናሄር ቲቪ ሾው ምስጋናና የቅርብ ብካልእ መዓልቲ ክሳብ ንራኸብ ደስ እናበለና እናፈትና ይውዕላልካ ኣይፀገብናን ግን ከዓ ግዜ ገደብ ስለዘለና ንሎሚ በዚ ክንውዲ ኢና ብዙሕ ነገር ኢካ ገዲፍካልና እንዳተዘረካስ ብዙሕ ትምህርቲ ኢካ ሕሊፍካልና ብዙሕ ናይ ቤተክርስትያን ምጉዳእቲ ንባዕሉ እዚ ትምህርትታት ንባዕሉ ቁሩብ ስክፍታ ዘሕድረካ ግዜ ምኳኑ እንዳረኣኽዎ እዩ ማለት እዩ ካብቲ ገለ ክትንክፎ ዝደሊሲ ኣብነት ረድኤት ኣምላኽ ተሓቲትካስ ንሕና ተረዲእና ኢና ሓንሳብ ደቃ ንሕና ወዲ ኢና ኢና ዝብል ትምህርትታት ንባዕሉ ሲ ምፅንናዕ ከይትገብር ከይትረክብ እዩ ንባዕሉ ዝኣስረካ ሰሓብ ዝተወደየካ ትመላለስ ለካ ስለዚ ተፀናኒዕካ ኢካ ንዘይተፀናንዐ ሰብ ተፀናኒዕካ ኢካ ኢልካ ኣይትደድቦ ኣይንደድቦ ኣሕዋት ንክትፀናናዕ ኣቦትኡ ኮይና ንፀናናዕ እዮም ንክትፀናናዕ ኣቦትኡ ኮይና ንደግፎ እዩ ክብል ዝመርፅ ና ብኩሉ ነገር መቸም ኩሉ ኢልካ እዩ ኢካ ጎይታ ምስትውዓል ይሃበና ጎይታ ከምቲ ዝደልዩና ናይ ባሓቂ ንሕና ተፀናኒዕና ንሕዝቢ ክንፀናንዕ ሲ ናና ንዓና የፀናንዕ እዩ ዝብል እዚ ግዜ እዚ ቤተክርስትያን ክትፀናናዕ ኩሉ ግዜ ብፀውሎትና ንደጋግፍ ጎይታ ይባረኽካ ወልድሽ ሓወይ ናብ መዝሙር ክንከይድ ኢና ክቡራት ተከታተልቲ ዝፀንሐ ግዜ ኣይሆብ ውሽጡ ብዙሕ ከም ትመሃረሉ ተስፋ ይገብር ብካልእ ኣጋጣሚ ክንዕድሞ ስለዝኮና ከዓ ኣብ ግዜኡ ኣብ ሰዓቱ ርኢና ምስኡን ወዲእና ክነምፀልኩም ኢና ኣምፅልና ከም ትብሉ ርጉፂ ኣነ ይፀገብኩዎን ንስኹምን ከምዘ ይፀገብኩምዎ ርግፂ ስለዚ በዚ ግዜ እዚ ግን ናብ መዝሙር ክንሓልፍ ኢና ምሳና ስለዝፀናሕኩም ከዓ ኣዝና ኢና ንምስግን ንዝመፅእ ክልተ ሰሙን ካልእ ከምኡ ተመሳሳሊ ሓደ ብሉፅሳት ሒዝናልኩም ስለ ንመፅእ ድማ ካብ ዙርያ ኣርት ሚኒስትሪ ትርሓቁ
ተባረኹ። ሳብስክራይብ ኣይትረስዑ፣ ሳብስክራይብ ኣብ ክቡር ሓሳብ፣ ኣብ ናሄር ቲቪ ሾው፣ ኣብ ሳራ ገብረ ዩቱብ ቻነል ኬድኩም፣ ኣብ ዩቱብ ኬድኩም። ገለገለ ሰባት ዩቱብ ሳይንኢን ይብለና ኣሎ ትብሉ ኢኹም። ሳይንኢን ዝብለኩም ምክንያት ብፌስቡክ ወይ ብመሰንጀር ገለ ክትኣትኩ ስለትፍትኑ እዩ። ኣብ ዩቱብ ኬድኩም ሰርች ጌርኩም ክቡር ሓሳብ ኢልኩም እንተጠቂስኩም ክቡር ሓሳብ ክመፀኩም እዩ። ናሄር ቲቪ ሾው ኢልኩም ጠዌኩም ክመፀልኩም እዩ። ሳራ ገብረ ኢልኩም ተፀዌኩም ክመፀልኩም እዩ። ብኡ ከድኩም ሳብስክራይብ ግበሩ፣ ረኣይዎ፣ ኣብኡ ዘለኩም ኮመንት ግደፉ። ተመሊሱ ድማ ዝሃንፅ ሓሳብ ሒዙ ክወፀልኩም ትደልይዎ ነገራት ክቕመጠልኩም ኣብኡ ክትገድፉ ትኽእል ኢኹም። ስለዝገበርኩም ኣዝና ኢና ነመስግን። ጎይታ ይባረኽኩም። ናብ መዝሙር ክነብል ኢና። Yeah.
ክቡራት ተኸታተልቲ ኣርት ሚኒስትሪ ናሄር ቲቪ ሾው በዚ ዝፀንሐና ግዜ ምሳና ስለ ዝፀናሕኩም ኣዝና ነመስግነኩም። ዝመፅእ ክልተ ሰሙን ምሳና ክትፀንሑ ድማ ንዕድመኩም። ስለዝነበረና ግዜ ጎይታ ክብሪ ይውሰድ። ወልዲ ሸሓውና ድማ ጎይታ ብርኽ የብልካ፣ ሓዳርካ ይባረኽ፣ መፃኢኻ ይባረኽ፣ የቐኒልና ዕድመና ክቢርካ ከምሳና ስለ ዝፀናሕካ ብጣዕሚ ኢና ነመስግነካ። Thank you. Ciao, bro. Malti. Thank you. Bye.